سلام تخطات نايز channel كما يتخونون تبوك تكونون ناي ووترو تمنيتنان بحقنا نيو لومون كم ووترو العلا قداس النزلوم زينان حبريتان حزنا لكم دبخيلنا لنا كسام موداتا امسانا كتصون حدما بخبرنا قدمكم سناي مكتتال دما يكبرلنا بحقي اقداس حبريتا حزنا لكم مسينا لنا مس كم جاتري واتن حكم بلز درفناي قالابن هي لملسن نزي ايرترا تحلفو زنبرتن تحلفو زلا مدرخن اتقلت ناي بحكي patriotic ويون ناي نكبر هاجراونة تتجلس ناي بحكي أنا دس بلان كابتي فتيه كيف يركز بالدرفتات راي نزع عالمنا ربي شو زلو قرب ترجم زلو عمق زلو كينوتي فقرنا يقالون ودن كاو حد حلف مخان فقري كالف عينة فقر خم زلو زجلس ون مهلاو بتاع متسبق كويني سمعني نسيقاتنا بار درفتات كويني سمعنا عنه بس وين بتي نايلو مارسنا بعلم كنجمرينا نابزونا هنكيدنا أقدس حبريتات وسيوم زلو كنركن فتنينا مساكن صنعو لايك مكبار سبورت مكبار شير مكبار دما كمنا ووترز عويدنا ينابلنا بجمريا بس غنجمرينا سنة مكتتال. President Emmanuel Macron has insisted there must be global rules governing artificial intelligence. He said this after the US Vice President J.D. Vance told a Paris summit on AI that over-regulation threatens to strangle the emerging industry. The United انتهينا نرزلنا AI زبحالك حدش دفع ويون جنبارك بحالخل artificial intelligence ويدما سبز صرح بالحي زبحال اتزعابيه اندستري كون كم زخل زنقر زلو نسطر هيدا يكونه از تكنولوجي زي ابز تعوته نزمت علامات نزمت زلو عامتات مالتيو حيال زخونه قطباون تكنولوجي كون لكل دما وتهدراون صبللتነት كلو خمس غل سلا دفلتو درو جينا اب مجمرا بزلو عودي وقي تجمير زلا كنبل غلينا اوروبان امريكان ابزو نغير يفلالي لو ابزو توساخي امونغوم غاف تفتير له ابز مدرخ زي تعدم تشاينا ينير بعالم درجه نابل تشاينا ግን ነፂልካ መግዳፊ ምክንያቱ ንሳቶም ንቻይና ነፂልካ ከመይ ጌርካ ትقدم ንቻይና ከመይ ጌርካ ተድሕራ እንዲ ትብላን ባት again ቻይና ابز ከይተሳተፉ ነቲ ውድድርቲ ዓቢሎም ዘለዉ እዮም ካባፎም ክንሰምዓይና እቲ ጸገም ሕጂ ንቻይና ክፍንቱ ከአሊዋ ምፍታኖም አይኮነን አመንጎም ዘጋጥም ዘሎ ሽግሪና ክንሪ እዚ ድማ መጀመሪያ ናይቲ መወዳእታ ይብልዎ beginning of the end ይብልዎቲ አመንጎ አውሮፓን አሜሪካን ዝነበረ አካይዳ ናበይ ገጹ ከመይ ኢሎም ኩሉ ወታደራዊ ብቁጠባዊ ብቴክኖሎጂካዊ ከመይ ኢሎም ይፈላለዩኩም ዘለውን ምክትል ፕሬዚደንት ናይ ዶናልድ ትራምፕ ጄዲ ቫንስ ድማ ሓደ ብርቱዕ ዝኾነ ቋንቋ ንኤውሮፓውያን ኣብ Paris United Nations Secretary General Antonio Guterres, who also attended the summit, warned that the power of AI carries tremendous responsibility and that currently it is concentrated in the hands of just a few individuals. World leaders, top tech companies, and scientists, the Paris AI Summit was a platform for all to meet with an ambitious aim, to agree on one set of standards that would guide the development of AI across the world. How do we enable good actors to boldly... So, as the conference is like abti عودنا technology قال كابتم أقدس actors بحالو نيل ماسك تراوتيخا everybody was in abzi conference Apple logo Google allo Microsoft allo everybody OpenAI allo كلهم تمنا technology كمونا smartphones abta عودتي عوتات زخونو abzi مزيوم allo باريس فرنسا أوروبا بمخانو دما أوروبا أبز عودزي بفلا بارتفيشال انتليجنس the biggest losers بحال زلو عبت وددر أوروبا حبرتي مخنياتو زخولو معبالن تمرتن يونيفرساتن قالن علنا نتبالكا سالساي درجة تكنولوجي دي تعرف دلو مجمريا زخولو ناي اونلاين بيزنسز ديو ناي تكنولوجي ناي انترنت بيزنس ديو ديجيتاليزيشن ابو بخيريو اب الكتريك كارس ويون ابز الكتريك ناي جرين تك بحال تكنولوجي بخيري ابون حجي دما ابز ارتفيشال انتليجنس بحال زلون كبكر كم زغل ويون دونغي بقس كم زلو يزن نغر زلو ستراي غنا يكونن ولا ونافت حقا وصاصا حدا كابتي جيدي فانس ماتيو زياده زسمعهم زربا ما كسمعكم مغنياتو نقول كريا سلازلو هاب سمعوا ماتيو ابتي كونفرنس قال كابتي تزاربو An executive order on AI, we're developing an AI action plan that avoids an overly precautionary regulatory regime while ensuring that all Americans benefit from the technology and its transformative potential. And we invite your countries to work with us and to follow that model if it makes sense for your nations. However, the Trump administration is troubled by reports that some foreign governments are considering tightening the screws on U.S. tech companies with international footprints. Now, America cannot and will not accept that, and we think it's a terrible mistake, not just for the United States of America, but for your own countries. So, انتهيت بلهم زلو جيدي فانس دونالد ترامب أكل دايما تأكد بلا يدخلني خام مغنياتو
ካብ ናይ ዶናልድ ትራምፕ ዝተፀርበ መልሓስ ዘለዎን ፍሎውለስ ወይ ከዓ ገጋብ ዘይብሉ ፐርፌክትሊ መርገፂ ናይ ኣሜሪካን ድምፂ ናይ ኣሜሪካን ክዛረብ ዝኽእል ምክትል ፕሬዚደንት እዩ ዘሎ በሊሕ ሰብ ምዃኑ ድማ ፍሉጥ እዩ ሕጂ እንታይ ዝብሎም ዘሎ እዚ artificial intelligence ንኣትዎ ዘለና ምስ ቻይና ክኸውን ከሎ ሓደገኛ ኣይተጠንቀቑሉ እዮም ዝብል ኣሜሪካ ናቶም ክኸውን ከሎ ግን ኤውሮፓ ኣፍ ደገ ኣከፊታ ኢዳ ዘርጊሓ ክትቀበሎ እዩ ዝሓቶም ዘሎ እዚ ሕጂ ብዓይኒ ልመና ወይ እውን ብቋንቋ ዲፕሎማሲ ኣይኮነን ደስምዖም ዘሎ እንታይ ዝብሎም ዘሎ ኣብዚ ጉዳይ እዚ ሓደ ዓብይ ኦፖርቹኒቲ ወይ እውን ዕድል ክኽፈት ምዃኑ ንርኢ ኣለና ምሳና ኮይንኩም ኣብቲ ዕድል ክትዋሱ ምስ ሃገርኩምን ቁጠባኹምን ከተዋሃድዎ ድማ ንዕድመኩም እንተኾነ ባት ብሎም ኣሎ ኣብ ገለገለ ነቲ ናይ ቴክኖሎጂ ካብ ኣብዚ ዓውዲ እዚ ኣሜሪካ ዶሚኒያንት ወይ ከዓ ብሒታቶ ክትከይድ ወሲና ከም ዘላ ክርዳእኩም ክኽእል ኣለዎ ነዚ ጉዕዞ እዚ ንገለ ካምፓኒታት ናይ ኣሜሪካ እንቅፋት ክፈጥር ዝህቀን ዘሎ ስራሕ ከም ዘሎ ሰሚዕና ኣለና ፕሬዚደንት ዶናልድ ትራምፕ ዝሃበኒ መልእኽቲ እንተሎ ድማ ነዚ ክገብር ዝሓስብ ዘሎ ካብ ሕጂ ንነግረኩም ኣለና ተጠንቀቑ እዩ ዝብሎም ዘሎ መጠንቀቕታ በቃ ካብዚኣ ተኸፊ ነገር ከተጋጥመካ ይትኽእል እያ እስከ ደሓን ኤውሮጳ ከንታይ ኢሎም ኣብኡ ቁሩብ ከተሓሓዞ የሽዑ እቲ መጠንቀቕታታት ቃል ብቃል ክንሪኦ ክንፍትን ኢና ንኤውሮጳ ኣብ ኣፍ ደገ መፂኻ ብሓደ ኣለና እጆኹም ተሓጋጊዝና ክንከይድና ኣይኮነን ዘሎ ሎሚ ኣብዘን ካምፓኒታትና ትቐርቡ ከነርእየኩም ኢና በቲ ካ ዶናልድ ትራምፕ እንታይ ይብላ ኣሎ ታሪፍ ገይረ ድማ ክሃርመኩም እየ ዝብል ዘሎ ስለዚ ካብዚ ንላዕሊ ክኸፋ ኣይክእልኒ እቲ ጉዳይ ኣብ መንጎ ኤውሮጳን ኣሜሪካን ዝኸይድ ዘሎ ኩነታት እዚ ድማ እቲ ናይ መጀመርያ ፊት ንፊት ዝራኸብሉ ዘለው ርክቢ ዝበሃል ዘሎ ኤውሮጳ ሕብረት ሓደ ካብቲ ዝቐረበ መሻርክቲ ናይ ኣሜሪካ ክኸውን ዝደሊ ወይ እውን ነፍሱ ከምኡ ዝቆፅራ ነይሩ እንተኾነ ክሳብ ሕጂ ኣብቲ መርሕነት ናይ ኣሜሪካ ኣይተራኸቡን ኣለዉ ብወቅዒ መራሒ ናይ ኤውሮጳ ሕብረት ምስ መራሒ ናይ ኣሜሪካ ርክብ ኣይተጋበረን ኣሎ ወይ እውን መዓስ ከም ዝራኸቡ ይንፈልጥን ኣለና በንፃሩ ፀላእዮም መን ይንዖም ቀዳማይ ፀላእዮም ኣብ ዝዋን እዚ ሩስያ እዩ ምስ ቭላድሚር ፑቲን ግን ይደዋወል ከም ዘሎ ዶናልድ ትራምፕ ዝንገር ዘሎ ስለዚ ኣጋይን ኣብ ኤውሮጳ ሕብረት ክንምንታይ ተረሲዖም ከም ዘለዉ ክንርኢ ክንፍትን ኢና ኤውሮጳ ሕብረት መራሒት ናይቲ ኮሚሽን ፕሬዚደንት ኡርሱላ ቨንደር ላይን ዝተዛረበቶ ንእሽተይ ክንሰምዕ want to become. Now, too often, I hear that Europe is late to the race, while the United States or China have already gotten ahead. I disagree, because the AI race is far from being over. Truth is, we're only at the beginning. The frontier is... እንታይ ትብላ ኣላ ወላ ቁሩብ ከማን ሕፍረት ዘይብላ መራሒት እያ እዚኣ ኣብቲ ብዙሕ ግዜ ዘረባ ክንሰምዕ ከለና ኤውሮጳ ሕብረት እዛ ናይ ኣርቲፊሻል ኢንቴሊጀንስ ባቡር ገዲፋታ ከም ዝኸደት እዩ ዝንገር ኣነ ኣይሰማምዓን እዮም ዝርእቶ እዚ ምክንያቱ እዚ ዓውዲ እዚ ገና ሕጂ ዝጅምር ዘሎ እዩ ሕጂ ኣብ ኢንዳስትሪያል ሌቨል በፂሑ ዘሎ ሕጂ ናብ ስራሕ ገፁ ዝኣቱ ዘሎ ስለዚ እታ ባቡር ሲ ኣይከደትን ኣላ ከነርክብ ንኽእል ኢና እያ ትብል ዘላ ኦኬ ኢን ኦል ፌርነስ ብርት ዕትሮ ከለካ ክርክቡ ይኽእሉ እዮም ኣገይን ማለት እቲ ነገር ነዊሕ እንዲሰጉም ዘሎ ኣበይ በፂሕና ኣለና ይርእይዎ ኣለዉ ግን እንተጀሚሮም ግን ከርክቡ ዝኽእሉሉ መድረክ ግን ኣለዎ ጠቕላላ እታ ባቡር ጠፊኣ ክትበሃል ኣይትኽእልን እያ they still have a chance the only problem ሰባት ኤውሮጳ ደቂሶም ከሎ ተባቡር ገዲፋቶም ዝብሉ መራሒቶም ንሳ ስለ ዝኾነት እያ እዚኣ ሰብ እዚኣ ኣብ ዘበናታ 5 ዓመት ኣመሓዲራ another 5 ዓመት ድማ ማንደይ ተዋሂቡ ኣሎ ዝውስኽ 5 ዓመት ኣብታ ዝሓለፈ 5 ዓመት ንሳ ዝመርሓተን ኤውሮጳ ሕብረት ዘውፅኦ ቀዳምነታት ብሙሉ እየ ዝብለኩም ዘለኹ ወዲቖም እዮም ኣብ ኩሉ ፌይል ገይሮም እዮም እቲ ቀንዲ ኣተኩረናታ እንታይ ነይሩሳ ኣብቲ ግሪን ኤነርጂ ግሪን ኢኮኖሚ ዝበሃል ዝነበረ እዩ ዶናልድ ትራምፕ ድማ ሶኬት ናይ ኩሉ ስሒብዎ ስለዚ ኤውሮጳ በይና ተሪፋ ኣብ ግሪን ድማ ነቲ ናይ ራሻ ቁጠባ ነቲ ናይ ራሻ ጋዝ ተጠቒሞም ገና ኣብቲ ግሪን ቴክ ዝበሃል ፅቡቕ እግሪ ከይሰደዱ ከለዉ ድማ ምስ ራሻ ተባይሶም ነዳዲ ተበቲኹ ኩሉ እትሳ ዝሃቀነቶ መጀመርያ ውፅኢታዊ እኳ ኣይነበረን እንዲ ምክንያቱ ኤውሮጳ ኣበይ ናይ ኤውሮጳ ኢንዱስትሪ ኣበይ ዘሎ እንድሕር ቁጠባ ናይ ኤውሮጳ ኣብ ትራዲሽናል ቢዝነስስ ኣብ ናይ ኬሚካል ናይ ካር ኢንዱስትሪ ከምኡውን ገለመለ ንሳ ግን እንታይ ትገብር ነይራ እቲ ዝዓበየ ኢንዱስትሪ ናታ ናይ ኬሚካልን ናይ መኻይንን ከሎ መኻይን ኣብ 2035 እዘን ብነዳዲ ዝኸዳ መኻይን ጠጠው ከነብለና ትብል ነይራ ነቶም ናታ ካምፓኒታት ነተን ቁሩብ ዝንቀሳቐሳ ዘለዋ ክትሓንቀን ትፍትን ነይራ ኣጋጣሚ ፈሺሉ እቲ ስትራተጂ ሕጂ ኤነርጂ የለ እቲ ኣብ ግሪን ክዕወቱ ዝሓሰቡ ኣይተዓወቱ ቻይና ብሒታቶት ዘሎ እቲ ተሪፉ ዘሎ ድማ ኣሜሪካ ኣብ ዘበነ ጆ ባይደን ከምዚ ናይ ግሪን ኤነርጂ ዶ ናይ ገለዶ ገለ ኢሉ ነተን ካምፓኒታት ናይ ኣሜሪካ ስሒብዎን ማለት እዩ ኮምፕሊትሊ 5 ዓመት ብቁጠባ ንኤውሮጳ ዝኾነ ይኹን ስጉምቲ
ኣብ ዝኾነ ይኹን መድረኽ ንቕድሚት ከም ዘይተኸጀራታ በንጻሩ ዝርከቡ ገንዘብ ኣብ ዩክሬን ሰዲዳቶ there is nothing to show for ኤሮፓ ኣብ ዝዋን እዚ ኣብ ምሕደራ ናይ እዚኣ እዚ ጌራ ኣብዚ ቀዲማ ክትበሃለሉ ኣብ ዘይትኽእል ደረጃ በፂሓላ ሕጂ ድማ ከይሓፈረት ዝመፅእ ዘሎ 5 ዓመት ሕጂ ድማ ቴክኖሎጂ ተወዳዲርና ኣብ artificial intelligence ክንዕወት ንኽእል ኢና ትብሎም ዘላ ሓቂ እንደዝህሉ ነይሩ ማለት እዚኦም ኤሮፓ ክገብሩ ኣይክእሉን እዮም ምክንያቱ ነዚኣ መን ደይቦ ኣብቲ ስልጣን መን ከኸውርዳይት ዝብል ትሕቶ I think ብዕላማ ንኤሮፓ ንቕድሚት ክሰዳ ዘይትኽእል ሰብ ምዃና ኢንኮምፔተንት ምዃና እዩ ዝረአ ዘሎ ግን ተወሳኺ 5 ዓመት ሕጂ እያ ትጅምር ዘላ ስለዚ ኣብዘን ዝመፃ ዘላ 5 ዓመት ፍሉይ ነገር ክትገብር እያ ኢልካ ክትግምት ኣይትኽእልኒ ኢኻ ማለት እቲ ቀንዲ መንግስቲ እንታይ ክገብር ይኽእል እዚኣ ሰብ እዚኣ 5 ዓመት ጌራ ተወሳኺ ድማ 4 ወርሒ ዋላ 3 ወርሒ ጌራ ኣላ ሕጂ ዶናልድ ትራምፕ መፅኡ ኣብ 3 ሰሙን ኣብ 2 ሰሙን እንታይ ገይሩ ኣብ ቴክኖሎጂ ክትዕወት ተደሊኻ ሬጉሌሽንስ ነቲ ቴክኖሎጂ ዝዕንቅፅ ዝበልካዮ ክትኣልዮ ክትክእል ኣለካ ዶናልድ ትራምፕ መዓልታዊ እንታይ ገብሩ ውዕላ ኣሎ ኩሉ እቲ ምሕንቆታት ነቲ ናይ ቴክኖሎጂ ውድድር ከትርፈና ዝኽእል እዩ ዝበሎ ሬጉላቶሪ በርደን ብልዎ ንዑ ካትገብሮ ኣሎ ብኻልእ ኣዘራርባ ሓድሽ ቴክኖሎጂ ትጅምር እንተለኻ ከይጀመርካ ሓድታት ኣይኮንካ ተውፅእ ኤሮፓ ከምኡ እዮም ዝገብሩ እቲ ቴክኖሎጂ ኣብ ኣሜሪካ ቻይና ክጅምር ከሎ ክንዲ ነቶም ካምፓኒታት ናቶም ክወዳደሩ ኣጆኹም ኣብዚ ኺድ ኢሎም ክሬዲት ኢንሰንቲቭ ዝህብዎም እንታይ ገብሩ ሕጊ ከውፅኡ ይጅምሩ ስለዚ እቲ ካምፓኒ ዋላ እውን ፅቡቅ ሓሳብ ተለዎ ሰብ እንታይ ይገብር ኣብዚ ክሰርሖ ይክእልኒ ኢሉ ነታ ሓሳብ ሒዙ ንኣሜሪካ ወይ ናብ ካልእ ዓለም ከይዱ ክፍትኖ ይጅምር ምክንያቱ ብፍፁም ከስራሕ ዘይክእል ቢሮክራሲ ጥራይ ብቢሮክራሲ ልቡ ዝጠፍኦ መንግስቲ ስለዚ መስረተት እዚኣ ስለ ዝኾነት እዚ ትመርሖ ዘላ ዓይኖም ገሊኦም ብጣዕሚ ከም ተሓርቁ ስለምንታይ ክሳብ ክንዱ ኣንፃራ ኮይንካ ትብሉ እንደለኹም እቲ ውፅኢት ኣብ ኤሮፓ ስለ ዝነብር ኣነ ስለ ዝሪኦ ዘለኹ ኣነ ብሓቂ በዚኣ ተመሪሑ ኤሮፓ ኣብ ፅቡቅ ደረጃ ክኸይዱ ዝብል እምነት የብለይን ንሳ ድማ ካብ ስልጣን ክትወርዳ ኣይኮነትን ስለዚ ኣብ ኤሮፓ ዘለኻ ቲንክ ኬርፉሊ ምክንያቱ ኣብቲ ቅድድም ኤሮፓ ድሕሪ ክተርፍ ከም ዝኽእል ድሮ ተሪፉ እንዲ ዘሎ መሊሱ ክተርፍ ከም ዝኽእል Constantly moving, global leadership is still up for grabs, and behind the frontier lies the whole world of AI adoption. AI has only just begun to be adopted in the key sectors of our economy and for the key challenges of our times. And this should be Europe's focus. Bringing AI to industry-specific applications and harness its power for productivity and for people. And this is where Anyway, ጽቡቕ ቃላት ወቃቂብካ ምዝራብ it's always good ግን ኣብቲ እስከ ዲቤት ክገብሩ ከሎ ናይ ኤሮፓ ሚድያ ንስማ today, hasn't it? And he had a rather blunt message for Europe. Blunt and unvarnished. Basically saying, Europe, if you are thinking of going in any direction and in any way seeks to rein in or control the progress and the innovation in this burgeoning field of AI technology, anything that might infringe upon America's innovation, don't even go there, don't even think of it. Look, J.D. Vance basically... So, ጽቡቕ ጌሪ ዝነግር ዘሎ ጄዲ ቫንስ ናይ ኤሮፓ ብሓደ ክንሰርሕ ኢና መሓዙት ኢና መሻርክቲ ኢና ታሪክ ዘለና ኢና ክብሎም ኣይኮነም መፅኡ ከጠንቅቖም ይመፅኡ እዩ ዝበሃል ዘሎ ዶናልድ ትራምፕ ብተደጋጋሚ ኣብኔው የጠንቅቖምን የፈራርሆምን እንዲ ዘሎ ናይ ዶናልድ ትራምፕ ከይኣኽሎም ንሱ ጥራይ ይኣኽለና ካብ ዝብሉ ገለገለ ሰብ እንታይ እዩ ዝሓስብ ነይሩ ምናልባት እዚ ሰብ እዚ እንተመፅኡ ነገራት Their competing AI strategies, Europe pushing to regulate and invest, China expanding AI through state-backed companies, and the US doubling down on an unregulated, hands-off approach. Now, our administration, the Trump administration, believes that AI will have countless revolutionary applications in economic innovation, job creation, national security, healthcare, free expression, and beyond. And to restrict its development now... ሕጂ እንታይና ንርኢ ዘለና ብክልቲኡ ገጽ ንኽንሪኦ ኢለ ዝባኩም ዘለኹ outlier among the polls. The U.S. is becoming more of an outlier, right? We've been seeing this there's a rift, right? Three basic poles, if you will. The U.S., this sort of free market, hands-off approach, let innovators be innovators, go with the risks. You have China basically backing these giant state-backed tech giants, wanting free and open access to all sorts of AI tools. And you have Europe somewhere in the middle saying basically they want the entrepreneurial spirit in there, but they also want safety and accountability, which means, by extension, regulation. Then you have J.D. ሕጂ እንታይ እዩ ዝበሃል ዘሎ ሓፈሻ ኣብ ክልቲኡ ሪፖርት እውን ክሪኦ ፀኒሕና ሰለስተ ዓይነት መንገዲ እዩ ዘሎ ኣብዚ ኣርቲፊሻል ኢንተሊጀንስ ዝበሃል ሴክተር ንኣትዎ ዘለና ኣሜሪካ ከም ወትሩ መንግስቲ ንእሽተይ ሕግታት ገይሩ ካብቲ መንገዲ ክእለ ክኽእል ኣለዎ ኣንተርፕረነርስ ወይ ካብ ቢዝነስስ በዓላቶም መንገዲ ክፀርጉ ክኽእሉ ኣለዎም ከም ክትብል ካላ ድማ መንግስቲ ኣሜሪካ ኣብዚ እዋን እዚ መን እዩ ዝቆፃፀሮ ዘሎ እንድሕር ኢልካ በዓል ኢሎን ማስክ ኣፕል ጉግል ፌስቡክ ገለመለ እዚኦም ኣብ ጥቁ እንድሕር ኣለዉ ኮይኖም ንሳቶም እዮም ነቲ ዓውዲ ዝምዝዝዎ ዘለዉ ዶናልድ ትራምፕ ድማ ከማቶም ቢዝነስማን ስለ ዝኾነ ዱ ዮር ቲንግ እዩ ዝብሎም ዘሎ እዚ ሕጂ ነቲ ኢንዱስትሪ ብጣዕሚ ፅቡቅ እዩ ብወገን ቻይና ኤግዛክትሊ
መንግስቲ ሓይሊ ስለ ዘለዎ እቲ ቴክኖሎጂ ከም ድሌትኩም ተጻወቱ ግን ነዚያን ነገራት ግን ከተማልኡ ኣለኩም ኢሉኻ ትእዛዝ ክህብ ዝኽእል መንግስቲ እዩ ስለዚ ንሕብረተሰቡ ንሃገሩ ብዝምችእ መንገዲ ነቲ artificial intelligence ዝሃንጾ ዘሎ ቻይና ማለት እዩ that's why ድማ ውይ ዝብሉ ዘለዉ እዚኦም ኤውሮፓ ኸ nothing በቲ ሕጊ ከውፅእ ይደሊ ኣሎ በዚ ቴክኖሎጂ ኣብ መንጎ ዝተረፈ ኩሉ ግዜ ከምኡ እዩ እቲ ሓንቲ ኣባሃህላላ ንኤውሮፓ ንመፅረፊ ዝጥቀሙላ ዘሎ ኣብዚ እዋን እዚ ብዝሕዝን መንገዲ ኣሜሪካውያን ዝጥቀሙላ ኣሜሪካ ይፈጥሩ ሓድሽ ነገር የመንጭው ቻይና ቀዲሖም ድዮም ገለ ገይሮም ንዑ የፀብቑ ኤውሮፓ ሕጊ ጥራይ የውፅኡ ካልእ ነገር ገብሩ ኣይክእሉን እዮም ዝብሎም it's a very sad reality but very true Vance getting up there. He is a one-man traveling salesman for America's extremely muscular, aggressive form of America First policy. He is putting himself out there. And one of the things he said to Europe, and he's addressing, right, 1,000 top world leaders, the top tech executives in the world. The OpenAI CEO is in the audience there. Basically saying, if you're thinking in any way of tightening the screws on AI and its development, we're not going to go there. We're not going to go there with you. We are going to do this the way we see fit. He likened AI to the invention of the steam engine. He said it's the same sort of revolution we're seeing now. He says you can't be risk averse in these types of revolutions. You have to let them go full speed ahead. This is a conference. So ከም ትሪእዎ ዘለኹም ዳርጋ ትእዛዝ ናይ ዶናልድ ትራምፕ ሒዙ ዝመፀ ብፍጹም ናይ ምርዳእ ወይ እውን እዝን ክንገብር ኣለና በዚ ድሕሸና ዘይኮነ ተሪር ዝኾነ መርገፅን ዕላማን ዝሓዘ ፖሊሲ ናይ ዶናልድ ትራምፕ ብማስኩላር ወይ ከዓ ናይ ተባዕታያዊ ትእዛዝ ዓይነት እናበልዮም ዝገልፅዎ ዘለዉ ልስሉስ ዘይኮነ ደረቕ ዝኾነ ማጋ ሜክ ኣሜሪካ ግሬት ኣገይን ኣብ መንገድና ንፀንሓና ድማ ፀራሪግና ክንሓልፍ ኢና ዝብል ዓይነት ኣካይዳ እዩ ኦፍኮርስ ንኣሜሪካ እዚ ኣካይዳ እዚ ከርባሓ ምዃኑ ክጠቕማ ምዃኑ ይፈልጡ እዮም ግን ኣብ መወዳእታ መን ዋጋ ክኸፍል ዝኽእል ኣሜሪካ ወላ እውን ኣብ ሓፂር ግዜ ኩሉ ድሌታታ ክሰልጣ እንተኾነ እዘን ሕጂ ኣሜሪካ ጎናኒፅ ኣረጋጊፃተን ክትሓልፍ ትደሊ ዘላ ሃገራት መሻርክታን ነቲ ናይ ኣሜሪካ ሄጀመኒ ወይ እውን ዕብለላን ግበታን መሳርሕን መሳለጥን ዝነበረ ሃገራት እየን ስለዚ ነዚአን ረጋጊፅካ ከይተፈቲንካ እንተደይ ተረጊፀ እንተደይ ወዲቐን ምስ ፀላእትካ ወጊነን ፅባሕ ንጎ በይንካ ከም ተርፍ ክገብሩካ ይኽእሉ እዮም ኤውሮጳውያን ድማ ካብዚ ሕጂ ዘለዎ ንላዕሊ ዘቆጥዖምን ሕማቅ ዝተሰምዖን ግዜ የለን እቲ ፀገም እንታይ እዩ ናበይ ክኸድ ኣብዚያ ኔክስት ሕቶ ሳያ ዘላ ናበይ ክኸዱ ይኽእሉ which was meant to build as fostering a global dialogue and closer cooperation among all these competing poles, Nadia. And yet in that address we saw by J.D. Vance, a very blustery, a very categorical, a very strident message to Europe. The U.S. is dominant right now. We are the lead innovators and we intend very much to remain that way. And no one is going to try to stop us. Try to stop us at your own peril. And look, lots of people listening very closely to what he had to say, among them Ursula von der Leyen, top European leader. How does she respond to his message? She's in such a rock and hard place, isn't she? Because on the one hand, she can't afford to alienate Donald Trump. Neither can Emmanuel Macron, for that matter, on the French level. So she has to, if not kowtow to him, at least make overtures to him. But she's been very clear. She's very much on board with what I was So ብዛዕባ ናይ ኤውሮጳ መራሕቲ እንታይ ክገብሩ ይኽእሉ እንታይ ዓይነት ሽግር ወዲቕዎም ኣሎ ንዝብል ክዛረብ ከሎ ድማ በቃ ኣብ መንጎ ክርኳሕን ፀጥፍን እያ ጠጠው ኢላ ዘላ ኣማራፂ ዝበሃል ድማ የብላን እዩ ዝብል ዘሎ ስለዚ በቲ ሓደ ክርኳሕ በቲ ሓደ ድማ ፀጥፊ ኮይኑዋ ኣሎ ንዶናልድ ትራምፕ ኣነፂላ ዝኾነ ነገር ከተሳልጥ ኣይትኽእልን እያ ምክንያቱ ኣንፃር ፑቲን ተሃዲድን ፈኸራን ስለ ዘለዋ ንፑቲን ክትሃርም ከተውድቕ እንድሕር ኮይና ኣጀንዳ ናታ ወይ እውን ቀዳምነት ናታ ዶናልድ ትራምፕ ከይሓስካ ክኸውን ኣይክእልን እዩ ዶናልድ ትራምፕ ድማ ቤላ ገይሩ ኣቢብዎም ስለ ዘሎ ካብ ወፃኢ ዝኾነ ይኹን ነገር ከሳልጡ ይክእሉን እዮም ሜይቢ ከምዚ ካናዳ ትፍትነ ዘላ ኣሜሪካ ከምዶ ገይርኩም ንሕና ድማ ምስታ መወዳድርትኩም ቻይና ክንሰርሕ ፀገም የብልናን ዝብል ፖሊሲ ክኽተሉ ተጀሚሮም ኣብ ልዕሊ ካናዳ ይኹን ኣብ ካልእ ዘለዎ ኣረዳዳ ክቕየር ምኻለ ኤውሮጳ ግን ናበይ ገጾም ክኸዱ ይኽእሉ እስቲል ኣለዎም እንዲ ዕድል ምስ ቻይና ይቕረበልና ቻይና ኢሎም ክምለሱ ይኽእሉ እዮም ቻይና እውን ከተንግዶም ትኽእል እያ ምክንያቱ ናይ ቻይና ዕላማ ኤውሮጳ በዲሎምኒ ፀሪፎምኒ ወይ እውን ክገድፉና ሓሲቦም ምስ ኣሜሪካ ኮይኖም ዝብል ኣይኮነን ስትራተጂ ከመይ ጌርካ ንኣሜሪካ በይና ተትርፋ እዩ The Chinese knows this. Is a hagwaf among Europe and America ተፈጢሩ ዘሎ the best opportunity ever. ትቀንድስ ደልይዎ ዝነበሩ ካብ ዶናልድ ትራምፕ ትፅቢት ናቶም ታሪፍ ክገብረልና ገለ ይኮነ ነዚኣ ክገብረሎም እዮም ፅበይዎ ነይሮም ንኤውሮጳውያን መሸንቆቃ ቤላ ገይሩ ክሽንቆቆም ዝጀመረ ኤውሮጳውያን ትንፋስ ምስኣኑ ናብ ቻይና ገጾም ክሓድሙ ከም ዝኽእሉ ወይ እውን ነቲ ኣሜሪካ ግበሩ ኣንፃር ረብሓኹም ኪዱ እናበለት ኣግድ ንቻይና ንራሽያ ትብሎም ዘላ ኖ ሕጂ ንገብርና ኣየዋፅኣናን እዩ ዝብል ሓድሽ ጀነሬሽን ናይ መራሕነት ዝመፅእ ዘሎ ብኤውሮጳ ኤግዛክትሊ ከምኡ ንክመፅእ እዮም ዝደልዩ ነይሮም ስለዚ ኩሉ እዚ ዝገብርዎ ዘሎ ኢት ዊል ኣት ሳም ፖይንት ባክፋየር ይብሉ ኣብ ገለ ነጥቢ ንኣሜሪካ ተገምቲሉ ተሓዊ ክልብልባ ከም ዝኽእል እዮም ዝነግሩ ዘለዉ ኣብዚ ሕጂ ኣብኡ በፂሓ የላን ሓንቲ ሪፖርት ላብዚያ ናይ ዩኬ
ናይ ብሓቂ ዝሕዝና ዩኬ ንዓ ሰሚዕና ምናልባት ክመለሳይና ጎኑ ናይቲ artificial intelligence ናይ ንግዲ ድማ ውግእ ከምቲ ዘለዎ ይቕፅል ስለ ዘሎ ብዝስም President of the European Commission has promised strong countermeasures against US tariffs. Ursula von der Leyen described tariffs as bad for business and worse for consumers. Donald Trump signed orders reinstating 25% charges on all steel imports on Monday. He also raised aluminium tariffs from 10 to 25%. The levies are due to come into effect next month. Well, the US is the world's كم ريال لنا دونالد ترامب ابتناي ستيل اند الومنيوم زبحال 25% بلانكت زخونه نقولو هاجر نقول عالم 25% تعريف التي تقوم على እዚ ሕጂ ኣብ ቁጠባ ናይ ካናዳ ከምኡ ድማ ናይ ጀርመን ብፍሉይ ኣገዳስነት ዘለዎ ይብሉ ምክንያቱ ክልቲአን ሃገራት ዕብይ ዝበለ ክፋል ናብቲ ቁጠባ ዝገብራ ዝነበራ እየን ንቻይና እውን ከምኡ ገይርላ ኣሎ ግን ቻይና ውሕድ እያ ናብዛ ሃገር ትሰድድ ነይራ ምክንያቱ ቀደም 2017 ኣቢሎም በቲ ገዳ ገይሮም ቻይና ስለዛለይዋ ቻይና ካልእ መንገዳ ገይራ እያ እዚን እዚ ሕጂ ዝግበር ዘሎ ገዳ ነተን መሻርክቱ ካናዳ ኤሮፓ ሜክሲኮ ብራዚል ካልኦት ሃገራት ኣብ ጥቁ ዘለዋ ንዓታተን ብፍሉይ ዝሓርም ዳንበር ንቻይና ዝያዳ ዘተኮረ ከም ዘይኮነ ወላ ኮን ኩሉ እንተበለ ተዕላሙ ግን ናብ ውሕዳት ካርም ዝኽል ምዃኑ ዝንገር ዘሎ ኦኬ ንቐፅል what exactly is going on are indeed economic rivals. Early reactions from US trading partners range from dismay to plans to retaliate. The Canadian city of Windsor, Ontario is just across the border from the US. The movement of goods back and forth has been seamless, but now a 25% tariff on steel and aluminum threatens to change that. Entrepreneur Brendan Lane supplies parts to American car manufacturers. One part we process 3 different times and we bring the sometimes ዝብሉ ዘሎ እቲ ንግዲ ቀደም ብፍላይ ምስ ካናዳ ብመሬት ንግዲ ልክዕ ካብ ሓደ ከተማ ናብ ሓደ ከተማ ከም ዝኸይድ ዘሎ ፍለውለስ በቃ እቲ ንብረት ካብን ናብን ዝኸይድ ነይሩ ሕጂ ግን ታሪፍ እንድሕሪ ኢልካ ኩሉ እቲ ንግዲ ክቀያየር ምክንያቱ ኣብ መንጎ ኣብቲ ካስተምስ ዝበሃል ናይ መንግስቲ ሪፖርት ክትገብር ኣለካ እንታይ እቲኻ እንታይ ገለ መለ ክግበር ኣሎ ቢሮክራቲክ ስራሕ ብዙሕ ክቕፅል እዩ ስለዚ እዚ ነብሱ ዝኻለ ለውጢ ክገብር ከም ዝኾነ ኣብቲ ኣካይዳ ነቲ ቁጠባታት ናይተን ሃገር ድማ ዓብይ ኣገዳሲ ፅልዋ ክገብረሉ ምዃኑ ካናዳ ድማ ብኩሉ መዳይ ብነዳዲ ጥራይ ዘይኮነ በዚ ናይ ስቲል ከምኡ ድማ ናይ ኣሉሚኒየም ዝበሃል ዘሎ እውን ክሓርማ ከም ዝኽእል መመሊሱ ንቻይና ንካናዳ ክሓርም ዝኽእል ኢና ንርኢ ዘለና ንኣብነት እቲ ናይ ስቲል ኢምፖርትስ ናይ ብደረጃ ዓለም ክትሪኦ ከለካ ኣሜሪካ ትገዝኦ ዝነበረት ማለት እዩ 23% ናይ መን እዩ ናይ ካናዳ እዩ ካብ ካናዳ ዝመፅእ ዝነበረ እዩ ስለዚ ካናዳ በዚ ሕጂ 25% ታሪፍ ብጣዕሚ ክትረም ምዃና እዩ ድሕሪ ብራዚል ኤሮፓዊ ሕብረት 15% ሜክሲኮ ሳውስ ኮሪያ 10% ስለዚ ካብዘን ኩለን ከዓ ንሳውስ ኮሪያን ንሜክሲኮን ኣሻላሻል ክገብረለን ይእል ኣሎ ስለዚ ቀንዲ ዕላማ ንካናዳ ንምህራም ከም ዝተገበረ እዩ ዝንገር ዘሎ ከምኡ ድማ ንኤሮፓ እተን ካልኦት ሳውት ኮሪያ ንሜክሲኮ ንዓታተን ኣሻላሻል ክገብረለን ይእል ኣሎ እዚ ኸማን ነብሱ ዝኻለ ዘገርም ኩነታት ኢና ንርኢ ዘለና ሶ ኣገይን ኣብ ሓደ ኣገዳሲ መድረክ ናይ ቁጠባ ተኣትዩ ከም ዘሎ ኢና ክንርኢ ዘለና ነዚ ድማ ኩሉ ሰብ ኣስተብሂሉ ብዕንቆት ክከታተሎ ከም ዘሎ ኢና ንርኢ ዘለና ናው ኔክስት ቱ እቲ ካልእ ክፋል ናይቲ ቁጠባ ዝግበር ዘሎ ናብኡ ክንሰግር ኢና ምክንያቱ let's go ብዚ Stewart, the event lasted about 30 minutes and took place in the Oval Office and was one of the lengthiest public discussions of the work done by DOGE, the Department of Government Efficiency, which is headed by Musk. Musk, wearing a black MAGA cap, appeared with his son X sitting on his shoulders and proceeded to forcefully defend his efforts. ኢሎን ማስክ መቸም ናይ ቀረባ ዓርኪ ርእሲ ናይ ዶናልድ ትራምፕ ኮይኑ ከም ዘሎ ኣብ መንጎ ክልቲኦም ዘሎ ምሕዝነት ኣብ ገለ ፖይንት ክፈርስ እዩ ክወድቕ እዩ ክበኣስ እዮም እዩ ዝበሃል ነይሩ ኣጋጣሚ ኣይሰለጦምን ኣሎቶም ናይ ፀጋም ወገን ዓቕሎም ፀቢብዎም ኣሎ ምክንያቱ ፖሊሲ ናቱ መጀመርያ ነቲ USAID ለየልና ኢልዎ ፀኒሕካ ድማ ገለገለ ሚኒስትር ናይ ኤንቫይሮንመንት ዶ ፌደራል ጋቨርንመንት ዶ ገለ ይብሎ ነይሩ ሕጂ ድማ ጠቕላላ ንብሙሉእ ንኩሉ መንግስታዊ ትካላት ናይቲ ፌደራል መንግስቲ ብሙሉእ በዚ ዶጅ ዝበሃል ዘሎ ኦዲት ክግበር ከም ዘለዎ ወይ እውን ኤፊሽንሲ ብዝከኣሎ ነቲ መንግስቲ ከጉድሎ ከም ዘለዎ ይነጊሩ ዘሎ and this is a very special case ፍልይ ዝበለ ኬዝ እዩ ምናልባት እዚ ጉዳይ እዚ ብፅሩይ መንገዲ እንድሕር ተኻይዱ ኣሜሪካ ብውሕዱ ናይ ሓደ 50 ዓመት ኤነርጂ ሴፍ ክትገብር ከም ትኽእል ወይ ኖ ረስሓትን ጓሓፍን 50 ዓመት ብዕጂ ክኽዳ ዝኽእል ኤፊሽንሲ ወይ እውን ቅልጡፍነት ወይ ከዓ ምዕሩይነት ናይቲ መንግስትናታ ክትገብር ከም ትኽእል እዮም ዝነግሩ ዘለዉ ስለምንታይ መንግስቲ ንነዊሕ ዓመታት ምፀንሐ ግሕምጥና እናወሰኸ ተበላሸወ እዩ ዝኸይድ ሓደ ግዜ
لك كم زي فابريكا ننوي حوان انت سريعو بزو رسحات اكيد تصنع هذا جزنة فابريكا تطبيلك بملك تصريه زلك كم زي عينت نت منجستي اقدر سنة اللويو يتصبغ نجر علامات بملني انت حقشن زلوا معناته اتمنجس امريكا اي دبت تخي سلازنا بري زي ودع ገንዘብ ይዋሃቦ ስለዚህ ነበር አብዕዳና አተወይ ንዓለም ምሉእ በጽቢጽ ነይሩ ሕጂ ግን አሜሪካ ቀንድ ኣብ ነፍሳ ያተኪራ ዘላ ኣታዊ ድማ ካበያ ትደል ዘላ ካብ ካልኦት ሃገራት ብታሪፍ ጌራ ኣታዊ ክትረክብ ኣብ ሃገራ ግን ኩሉ ትዋጋታት ናይቲ መንግስቲ ከተግድሎ ስለዚህ መንግስቲ ባጀት ናቱ ተሓፂሩ ኣብዚ የድል ዕንደራ ዝውዕል ሰብ የለን እዛ ኩላ ኣብዚ ስምዑ ሕጂ ብክልተ መንገዲ ክበኩም እየ ስምዑ ኣብዚ እዚ ዝራይዎ Under studies programs in Pakistan totaling nearly 200 million right ኣብዚ US كباب 300 million for gender equity and equality programs in Pakistan 20 times increase from 10 million given in 2020 ስለዚህ መንግስት አሜሪካ ሕሉፍ ሓሊፍዎ ኣብዚ የድል ነገራት gender equity ገለመለ እዚኦም ነገራት እዚኣቶም ሃገራት ባዕሎም ክገብርዎ ዝግባእ እዩ ኣብ ካልኦት ሃገራት ኩሉ ዝገብርዎ ዘለዉ ድማ ፖለቲካዊ ዕላማ ዘለዎ እዩ ስለምንታይ እዞም ኩሎም ንሶም ዝሕግዝዎም ዘለዉ ሲቪክ ማሕበራት ድዮም ገለመለ NGO ድዮም ገለ ኩሎም እዚኦም ኣሰትስ እዮም ንምንታይ እዮም ዝሕዝዎም ረጂም ቼንጅ ክደልዩ ከለዉ ነዞም ገንዘብ ኣብሊዖሞም ከብዶም ኣብ ከብዶም ብከብዶምን ገለን ሒዞሞም ዘለዉ ተጋይ ሃየ ተለዓል ምስ በልዎም ኣንጻር መንግስቲ ዕልዋ ገይሮም ንምእላይ ሰባት ኦርጋናይዝ ንምግባር ብጣዕሚ ኣገዳሲ ተራ ዝፃወት እዮም ስለዚ እቲ USAID ዝኸዶ ዝነበረ መንገዲ ንሰብ እንታይ ዝገብሮ ነይሩ እኽሊ ሂቡ ወልፊ ናይ ኣብ ኤርትራ ገለ ደርፊ ወፂኡ ነይሩ ወይ ዘረባ እንታይ ዝብል መፂኡ ነይሩ ይትበሃል ኣብ ካናዳ ዳማይ ሂረምበር ንዓዳዳ እንታይ ገድሽና ዝብል ኣዘራርባ ምክንያቱ ስር ናይ ካናዳ ናብ USAID ዝመፅእ ዝነበረ ንዑ እንተለሚድካ ኣብ ዓድኻ ኣብ መራጉዝ ኣብ ጋሽ ባርካ ማይ ሃርዩ ምዳይ ሃረመና የገድሰካን እዩ ምክንያቱ ኣብ ወርሒ ቀጥልተ ኸረፂትካ ስርናይ እንድሕር ዝቡኻ ኮይኖም ብዛዕባ ማሕረስ ክትግደስ ኣይትኽእልን ኢኻ ስለዚ ኤግዛክትሊ እንታይ እዮም ዝገብሩ ነቲ ስቡሕ መሬት ዘለዎም መሬታት ስቡሕ መሬት ዘለዎም ሓረስቶት ብረድኤት ጌርካ ልክዕ ከምዚ ወልፊ ናይ ሽጋራ ወይ ወልፊ ናይ ካልእ ከም ዝሕዞም ሽዑ እቲ ሃካይ ኩሉ ስራሕ ክገጥፈዩ እቲ መሬት ድማ ነቶም ኮርፖሬሽንስ ትቦም ማለት እዩ ከም ጌርካ ሽዑ ኣብ ድኽነት እንክሊል እናበሉ ኣብ በቲ ረድኤት ጌርካ ትሕዞም ነቶም ህዝቢ ድማ ኣብኡ ፅገተኛታት ስለ ትገብሮም መንግስቲ ድማ ኣብኡ ከም ዝፅጋዕ ትገብሮ ነብሱ ስለ ዘይክእል እቲ መንግስቲ ኩሉ ግዜ ለማኒ ይኸውን ንለማኒ ድማ ድሌትካ ግበር ንኽትብሎ ፀገም የብልካን ምክንያቱ ነዚያ ጠጠው ትሄብ ከብላየ እንድሕር ኢልካ ፈርዩ ኦኬ ድሌትካ ውሰድ እኽሊ ሃበል እናበለካ ክነብር እዩ in the past 5 years. USAID was also caught funding 73% of all foreign media in Eastern Europe, ensuring that the United States government controlled the news narratives overseas. In fact, we now know this weekend that USAID was funding over 6,200 journalists across 707 media outlets. Oh my goodness. USAID ዝብልዎ ዘለዉ ከባቢ 6,200 ጆርናሊስትስ 6,200 journalists ጋዜጠኛታት supported 707 media outlets globally report ዝነግር ዘሎ ከባቢ 6,200 ጋዜጠኛታት ብቐጥታን ብተዘዋዋርን ካብዚ ትካል እዚ ገንዘብ ብምርካብ ነቲ ኣሜሪካ እትደልዮ ፕሮፓጋንዳ ንምግባር ዝያዳ ይጓየዩን ይደኽሙን ከም ዝነበሩ ዝዝረብ ዘሎ እዚ እንታይ ማለት እዩ እዚኦም ሰባት እዚኣቶም ሓንቲ ካብቶም ቀፃሊ ብኣሉታ ክትጥቀስ ዘለዋ ዝኾነ ይኹን ጩራ ናይ ተስፋ ዘይብላ መፃኢ ኣፀልመተ ንምጥፋእ ትጓየ ዘላ ሃገር ምዃና ትንገር ዝነበረት መን እያ ቁፅሪ ሓደ ሃገርክያ ኤርትራ ንኤርትራ እዚኦም ካብዚ ዝኽፈሉ ዝነበሩ ድከታ ኣፅጊቦማ መሃነና ጥፊዮምላ ነይሮም ግን ኤርትራ ኣብቶም ዓበይቲ ፕራዮሪቲ ኮኑን ቭላድሚር ፑቲን ተዛሪቦ ነይሩ ካልኦት መራሕቲ ተዛሪቦም ነይሮም ድሮ ኣንጻር ቻይናን አንጻር ራሽያን ዝዛረቡ ዝነበሩ ጋዜጠኛታት ኣብ ዩክሬን ይኹን ኣብ ካልእ ብፍላይ ኣብ ሰንትራል ኤሽያ ገንዘብ ጠጠው ኢልዎም ሰራሕተኛታት ክሰጉ ጀሚሮም ኣለዉ እንኳላይ በዓል ቢቢሲ ዝብለኩም ዘለኹ እዚ ኻ እንታይ ዝፈጥር ዘሎ እዘን እዚ ሚድያታት እዚ ዝሰርሖ ዝነበረ ስራሕ ጠጠው ክብል እዩ ብካልእ ዘራርባ ዓለምና ሰላም ክትረክብ እያ ሓቂ ንምዝራብ ዓለምና ሰላም ክትረክብ እያ እዚ ነገር እዚ ዘጉርዖም ክፅለሉ በዚ ጉዳይ እዚ ክፅለሉ ዝደለዩ እንታይ ብለሎ ስምዑ Okay, Democrats are heading to court to fight Donald Trump's cost-cutting agenda, temporarily blocking Doge from Treasury records and pausing Trump's federal employee buyout plan. We will fight it out in Congress. We will fight it out in the courts. We will fight it out across this country, and I promise you, we will win. I want to applaud. ከም ትሪዎም ዘለኹም እዚኦም ዴሞክራትስ እዮም ከላስ ኣቕሎም ፀይብዎም ኣሎ መመሊሶም መፃንፃር ዶነ ኢለን ማስክ ዝኸድዎ ብመጠኑ ድማ እንታይ የጋጥሞም ኣሎ ተነፅሎ ካብቲ ሃገር ምክንያቱ
بلشونا دونالد بزيا ريبورت زيا رايوا زغل عندرا دونالد ترامب بزيا نطب زيات راي دقف زركب زلو انتي تري لهم ابزا شارت زيا ابلعلو تري ودلهم يو اس ناشونال ديت ساعات لاتهم كم زيا ديت كلوك بلوا ستيت ديت كلوك بلوا زيا ابزا زا فيديو كبروا خلو 36.5 تريليون عدا بصيحه خمسه لامريكا تي وتر زقصل زلو تري ور لهم عدا دوسق زليو تري لهم عدا بير سيتيزن عدا نا امريكا نحزب امريكا كمقال كله 107 شح لنفس وكف زيغا بصيله مالتي تاكس نزخفل زين كله تحزب مالتي اتوم سريحهم تاكس تزخفل زلو ناباتهم تبغيل كادما تاكس خفل دال امريكا عدا نا امريكا 327 شح لنفس وكف زيغا يبصحت عدا مالتي فدرال سبندينج منقص زطفو زلو فدرال منقصناتهم اب عمد 7 تريليون ገንዘብ يطف يو اس فدرال باجت دفسيد اب عمد كابتو زطو نسو 5 تريليون يتو 7 تريليون دما يطف 3 تريليون دما عدالو اب تحت انتي تري لهم دوج كلوكس بزلا زيا إيلون ماسك كاب زمص سيف غيرو مزلو ገንዘብ كندي ገንዘብ سيف غير لهم አለው 84 ቢሊዮን ገንዘብ يس ናይ 3 تريليون عدا لعلتي اتاويتات ناتو يزطفت منغسي ስለዚህ ብውሕዱ 1 ትሪልዮን ከጉድል አለ እንዲብል አለው ግን ከቢት ከም ዝኾነ 84 ትሪልዮን ኣብ 2 ሰሙን ከጉድል ክኢሉ ኢሎን ማስክ ስለዚህ ነዚ ስለዝሪ ዘለው ቶም ደገፍትና ኢሎን ማስክ ኣጆኻ ቀጽል ኤውሮጳው ነዝሪዮም ከምዚ ግበራልና ንዓ ሓግዘና ክብልዎ ምኻሉ ነይሮም ባት እትንሪዮ ዘለና ዴሞክራትስ አንጻር እዚ ሓይሊ እዚ እዮም ክኸዱ ዝፍትኑ ዘለው which is going to create another big problem for them because at the end of the day እቲ ኣካይዳ ናቶም ትርጉም ስለ ዘይብሉ بخمي إلى ماسك نزل بخمي كوكدولي يدفتن زلو أبزي أسمعوه. To reduce the government deficit as well as its debt load. So how has Musk then, Charles, gone about reducing spending so far? Well, since Trump took office, Doge staffers have been embedded at various federal agencies reviewing payments and looking for what they judge to be excessive spending. It's also given government workers the choice to either return to the office, i.e. stop working remotely, or resign and get paid for the next 8 months. So far, 65,000 workers have chosen to resign. During the event, Trump signed an executive order that gives Doge more authority to reduce the sorry ኢሎን ማስክ ስልጣን ብዶናልድ ትራምፕ ተዋሂብዎ ኣሎ በኤግዜኪቲቭ ፓወር ንሱ ድማ ከባቢ 100 ሽሕ እንታይ ሂብዎ ኣሎ gives Doge a more opportunity to reduce federal workforce ሰራሕተኛታት ናይ መንግስቲ ከኣልዮም ኣብ ተቀዳማይ ገጽ 100 ሽሕ ሰራሕተኛታት ከኣል ከም ዘለዎ መደብ ገይሩ እንታይ ዝብል ሓሳብ ኣቅሪብሎም ነፍሲ ወከፍ ሰራሕተኛ ናይ መንግስቲ ነፍሱ ጠጠው ክብል እየ እንድሕር ኢሉ ካብቲ ስራሕ ንሸመንተ ወርሒ ደሞዝ ክቕበል እዩ ባዕሉ ግን ሕጂ ካብ ስራሕ ክእሉ ኣለዎ ኢልዎም ካባቶም 60,000 ሰራሕተኛታት እሺ በቃ ንሕና ክንገድፈ ኢና ስራሕ ኢሎም ተሰማሚዖም ኣለዉ 40,000 ተሪፎም ኣለዉ ነቶም ተሪፎም ዘለዉ ድማ ባዕሉት መንግስቲ ኣይተድልዩን ይኹን ኢሉ ክሰጎም ይኽእል ግን ጋራንቲ ዝበሃል የብሎምን ስለዚ እዚ ድማ ኤጀንሲ heads to work for a data driven plan required agencies hire one employee for every 4 that leaves እቲ ሕቶ ድማ እንታይ ዝብሎም ዘለዉ ሓደ ሰራሕተኛ ክቆፅሩ ድሕሪ ኮይኖም ዝኾነ ይኹን ናይ መንግስቲ ትካል 4 ሰራሕተኛታት ክወፁ ክኽእሉ ኣለዎም ይብሎም ኣሎ ስለዚ ጠቕላላ ሓድሽ ሰራሕተኛ ንኸይእቱ ናይዞም ኩሎም ዝወፁ ዘለዉ ካልኦት ሰራሕተኛታት መተካታ ንኸይቁፀር መንግስቲ ሰራሕተኛታት ተዊሕዶ እሞ ስርሑ ድማ ይውሕድ እዩ ኣብታ ኣገዳሲ ስራሕ ጥራይ ክሰርሕ ዝኽእል ስለዚ እዛ ኩላ ዕንደራ መንግስቲ ኣሜሪካ ንህዝቢ ኣሜሪካ ከገልግል ይኮይኑ ዘሎ ስለዚ ኣብ ውሽጢ ኣሜሪካ ሰርቪስ ክብ ዝኽእል ጥራይ ሰራሕተኛታት ክቁፀሩ ዝኩሉ ዓንዳር ፖሊሲ ዝገብሩ ዝነበሩ ሰባት ቦታ ክረኽቡ ይኮኑን ደሞዝ ዘይረኺቦም ድማ ካልእ ስራሖም ክኣትዉ እዮም ስለዚ እዚ ናይ ሬጂም ቼንጅ ዶ ዝኩሉ ዕንደራ ንሪኦ ዝነበርና ንሱ እናነቐፀን እናደረቐን ክኸይድ ከም ዝኾነ ኢና ንርኢ ዘለና ብፍላይ እቶም ጋዜጠኛታትን ኣብ ሚድያን እዚ ኩሉ ገንዘብ ወሲዶም ኣንጻር መንግስቲ ኣንጻር ዶናልድ ትራምፕ ዝኸዱ ዝነበሩ ኣንጻር ኢሎን ማስክ ዝኸዱ ዝነበሩ ንኩላቶም ዝኾነ ይኹን ሳንቲም ናብኦም ከም ዘይከይድ ዝገብር ዘሎ እዚ ድማ ፅቡቕ ነገር እዩ ሰው ኣብ መወዳእታ ድማ ኣሜሪካ ንነብሳ ፅቡቕ ይከውን ዓለም ግን ሰላም ክትረክብ ትኽእል እያ ንዝተወሰነ ግዜ ኢና ንርኢ ዘለና and 279 media NGOs, including 9 out of 10 media outlets in Ukraine. The U.S. controlled the media propaganda around the world. Your tax dollars being used to push anti-Trump media coverage. Your tax dollars being used to push transgender media propaganda, climate change, and war. And Putin was right. Last year, Tucker asked him during that interview why he didn't try to use more propaganda to spread his message. And he said, you can't. Because the U.S. controls the media all over the world. That NATO, the U.S., CIA, the West did this. Why wouldn't you present it and win a propaganda victory?
دونالد ترامب كل صبوق نجار تراي كونن زجبر زلو مغنياتو حدا كابتي كل سب كستبلو زلو دونالد ترامب أنصار أفريقيا كبيد زخون السجومتي وسط كم زلون بفلا يبدو أفريقيا دما أنصار زهجر زيا ترز بله متكل وسيدو يحرم كم زلو يزنجر ساوث أفريقيا جن حدا ملسي بعطلا إلى ماسك دما بزقو دايز ترى هم زلون نتوم ساوث أفريقيا نتوم عدو وحدات نتهجر بحيتهم مزلو نحتاتهم إن محجوها السخود زلو من جدي دقف كم زي ركب زلو وين ساوث أفريقيا بأخا كندها لا يكوناني لهم. In the face of these challenges, we are witnessing the rise of nationalism, protectionism, the pursuit of narrow interests, and the decline of common cause. This is the world that we, as South Africa, a developing economy, must now navigate. But we are not daunted to navigate our path through this world that constantly changes. We will not be deterred. We are, as South Africans, a resilient people. So, بحبشة دبوب أفريقيا مجمريا مرحنا أفريقيا خوينو لدونالد ترامب هاي حيال هجر كل وكاخليو حيال كتبا كل وكاخليو كم دليت كتززنا ويون بتنس خاتبنا مليونات دولارات كم جزء الكان كم برت الكان يكون أنت دليل خا جنزب كعسكا فا زبالة هجر كوينا لا that's a very bold statement كدبوب أفريقيا زيد ما دبوب أفريقيا مجمريا بز حلفة بزبن جو بايدن وين دبوب أفريقيا حيال منبرنا بريكس لزخونة مس تشاينا مس راشيا زلوا أقربت أتصالح مس أمريكا كسحابات أنهيو عند سجام كوين زلوا إسرائيل أبيت فردو وسيدا جودنا إسرائيل سلزوجت إسرائيل دمان دونالد ترامب سلتزور زلا مخنيات تتقيمو ساوث أفريقيا كهرما فتينلو دليت كهد جبرت خليها نحن عجن نتت جبر زلا تصاويرنا كينو كن كين نغل هجرينا يقولوا له. And we will not be bullied. كم زتري وزل لهم بزت ساعات جبر زلا خدمة بوليت كن كون ويون بناتك نجار فرينا تتوقن بالله كنا بمبال مليسوا بزحات مرحتي بزحات من سياتنا أفريقيا دما نبي حق تصبغ أرأي لهم مغنياتو كم دليت كتزورنا لما أنتي كنا سبعة بناتهم بزمسلم كنا بروحهم زلون كتقدف على كتبهيل نغطل. A geopolitical risk consultancy based in Washington, D.C. He joins us now live from there. Giorgio, thanks so much for being with us on Al Jazeera. Publicly, Jordan has fiercely resisted what's been put forward by President Trump so far. King Abdullah has also said Arab nations will come to the U.S. with a response to Washington's Gaza takeover plan. What do you expect we'll hear going forward when it comes to formulating this for? مچم أبزوان زي حدا قداسي مدرخ نرئلنا السودمان تايو جوردان نقص كينغ عبد الله ناب أمريكا قيد مس دونالد ترامب تراقبه دونالد ترامب حزب غازة كباب 3 مليون زخون كاب غازة ناب قبس ناب جوردان قيد خلاله جد عندما توصل لكم نحجزكم سلزلنا إلى فراري ومن يرز نقص دما فتفت نابله طري لنا أبو خيدو مستزار عربي كل التشح حساناتن سقام زلوا من دخاتاتن وين حموماتن كن كبال خلينا كنوجن كن قبرنا نخليها لأن تباهيلو حادث من معتبت له قبس وين تاكد دبر مخانا بحجة زنجر زلوت لز دونالد ترامب نتكلت مليون كسبوا يزبلو قدامي تستيب أي تعوتن على لوجن قالها عوت أمزجيب له يزبه زلو جوردان دما أبعب من قرارات يا خمسة لا معناته ندونالد ترامب إن بمبال عبو واقع كخفلهم كم زغل حراي مبال دما زجدده واقع كخفلهم زغل نتنقص معناته ساعات فلسطينيان تزبط هاجر زلوا قبل الفلسطينيان زورد كقبلوا كم زي كلن بخلوا دما إزين هاجرات من قرارات يوون كم زلو كابزنا جرزنا بيجس كيت خل دما زخبده بده كوين ونالو نبزحات هاجرات نزي هاجر ترايد كونس نبزحات هاجرات دما تمساسال صقم اغاتي مونالو. Over to another part of the big ideas that I know many people enjoy, and that is about crypto assets or digital assets. And you'll see how we get to our base case for the Bitcoin price and our bull case. Many people know us for our bull case, $1.5 million. And we actually think the odds have gone up that our bull case will be the right number because تريواد اللهم أبزي channel إذا متعايا كاتي ووت بحالنا أرك إنفست بعد بلاتفورميا الكريبتو إندستري كساكن داي تقم كلوا كم زغل projections بمصنع تعود درجة غيرة إذا عودزي نابزل على درجة خيس لزغل كل سب ببعغمو أبتي إندستري كساتفن كتكمن كم زلو invite تقبر مغنياتو بزحات institution سنت كالاتني آتو سلزلو أبز حصير جزيز زقبر زلو ولا غزل كيراغا بوحس من قد بوحد بصفوف من قدي كتكي تخيلك
ውፅኢት ከተምፅእ ትኽእል ኢኻ ዝብል ሓሳብ እያ ትህብ ኩሎም ኤክስፐርትስ ብዙሓት ኤክስፐርትስ ዝገብርዎ ዘለዉ እናረኣኹ ድማ ናባኹም የምፅእ ኣለኹ ስለምንታይ እዚ ኩነታት እዚ ምስ ግዜ ውፅኢት ከምፅእ ዝኽእል ስለ ዝኾነ ኣብ ሓፂር ግዜ ዘይኮነስ ኣብ ዝመፅእ 4 ዓመት 10 ዓመት ናበይ ክኸይድ ይኽእል ገሚትካ ኣስተውዒልካ ብፅፉፍ መንገዲ ተኸይድካ ንዓኻ ንስድራኻ ዓብዪ ኣስተዋፅኦ ክገብር ዝኽእል እዩ ዝበሃል ዘሎ Turn to America now, where President Donald Trump has signed another executive order. And don't worry, he's not renamed the Atlantic Ocean this time. He's making American companies great again. How? By allowing them to bribe foreign officials. I know it sounds confusing, so let me explain this. The US adopted an anti-corruption law in 1977. This law bars American companies from giving bribes to foreign officials. If they're caught, they face punishment, like penalties and even jail time. But President Trump has halted the enforcement of that law. He wants it to be reviewed. Why? To Donald Trump ሕጂ እውን ሓድሽ ሕግታት ኣትኢሎ ንሱ ድማ ከመይ ጌርካ ንካምፓኒታት ናይ ኣሜሪካ ብዘይ ዝኾነ ይኹን ተፅዕኖ ኣብ ካልኦት ሃገራት ከም ድሌቶም ክንቀሳቀሱ ከም ዝኽእሉ ዘፍቅድ ማለት እዩ ብኻልእ ኣዘራርባ ካምፓኒታት ናይ ኣሜሪካ ብልሽውና ንኽጥቀማ ኣብ ኮራፕሽን ንኽኣትዋ ዘፍቅድ ሓደ ሕጊ ነይሩ ካምፓኒታት ናይ ኣሜሪካ ብግቦ ኣብ ዝኾነ ይኹን ሃገራት ንኸይፃወታ ዝኽልክል እንታይ እዮም ዝብሉ ነይሮም ኣዚፍ ከም ዘይገብሩ ናይ ኣሜሪካ ካምፓኒታት ማለት እዩ ዝኾነ ይኹን ግቦ ክንገብር ንዓና ሽግር እዩ ምክንያቱ እዚ ሕጊ እዚ ዕንቅፀና ስለ ዘሎ ካልኦት ሃገራት ግን ከም ድሌቶም ግቦ እናሃቡ ክዕወቱ ይኽእሉ ስለዚ ንሕና ኣብቲ ውድድር ንዕወት የለና ዝብል ኣዘራርባ ነይርዎም ስለዚ ነዚ ሕጊ እዚ ዝነበረ ዶናልድ ትራምፕ ኩሉ እቲ ሕግታት ዝነበረ ብሙሉእ ዝበትከ ዘሎ ዶናልድ ትራምፕ ሕልፍ ሓሊፉ ፌስታል ክልኩል እዩ ዝበሃል ዝነበረ ኖ ንፌስታል እለይዎ ዝብል ዝነበረ ሕግታት ናይ ኣሜሪካ ብሙሉእ ካንስል ገይሩ ከም ድሌትኩም ፌስታል ተጠቐሙ ፕላስቲክ ተጠቐሙ ከም ድሌትኩም ኤቭሪቲንግ ሕጊ ዘይብሉ ሃገር ክኸውን ኣለዎ እዩ ዝብል ዘሎ ነቶም ኮርፖሬሽንስ ድማ መመሊሱ ዝሕጉሶም ዘሎ ነቶም ናይ ኢንቫይሮንመንት ተባሂሎም ዝኸስቡ ዝነበሩ ትካላት ድማ ኣብ ናብ ዕንወት ፈሪድዎም ኣሎ ማለት እዩ ስለዚ እዚ ሕጂ ሓድሽ ዝተኣታቶ ዘሎ ሕጊ ድማ ካምፓኒታት ናይ ኣሜሪካ ብፍላይ ኣብ ካልኦት ሃገራት ክኸዱ ከለዉ ብዝኾነ ይኹን መንገዲ ብዘዋፅኦም መንገዲ ብትክክል ክወዳደሩ ይኽእሉ መራሕቲ ብልሽውና ብምሃብ ድማ ክኸዱ ይኽእሉ ሓደ ሪፖርት ካልእ እውን ስለ ዘሎ ኣተሓሒዘ ከርየኩም እየ ስለምንታይ እዚ ሪፖርት እዚ ኣገዳስነት ክህልዎ ከም ዝኽእል Why? To make American firms competitive abroad. Listen to this first. It means that if an American goes over to a foreign country and starts doing business over there legally, legitimately, or otherwise, it's almost a guaranteed investigation, indictment, and nobody wants to do business with the Americans because of it. Nobody wants to do business. They say, look, we can deal with China, they can do whatever they want. We can deal with Russia, we can deal with anybody, and we have a normal life. You deal with them. So እንታይ ዝብል ዘሎ ካምፓኒታት ናይ ኣሜሪካ ኣብ ካልእ ዓለም ከይዶም ዝኾነ ይኹን ጌጋ ወይ ብልሽውና ተጠቂሞም ኣብዚ ብዙሕ ሽግር ስለ ዘጋጥሞም ኣብቲ ውድድር ኩሉ ግዜ ቴንደርስ ተኮይኖም ናይ መንግስቲ ፕሮጀክታት ብፍላይ ዕድል ክረኽቡ ይክእሉን እዮም ስለዚ እቶም ብልሽውና ንክገብሩ ፀገም ዘይብሎም ሃገራት ኣብ ልዕለና ኣድቫንቴጅ ኣለዎም እዩ ዝብል ዘሎ ኣገይን ኣብ ኣሜሪካ እዞም ካምፓኒታት ናይ ኣሜሪካ ሲ የኣይ ካብ ብልሽውና ከመይ ጌርካ ብልሽውና ትገብርሲ የኣይ ዝጠፍኦም ኮይኑ እዚ ኩሉ ኤንጂኦታትን እዚ ኩሉ ትካላትን ብኸመይ ከም ዝሰርሕ ናይ ኣሜሪካ ሲስተም ዩኤስኤ እንታይ ይገብር ነይሩ እንታይ ይስርሑ ነይሩ መን እዩ ዝምውሎ ነይሩ ንመን ረብሓ መን ይሰርሕ ነይሩ እንተልካ ረብሓ ኮርፖሬሽንስ ናይ ኣሜሪካ ኩሉ ፎሬን ፖሊሲ ናይ ኣሜሪካ ዝበሃል ስቴት ዲፓርትመንት ዝሰርሖ ስራሕ ኩሉ ነቶም ኮርፖሬሽንስ ናይ ኣሜሪካ ኣብ ዝደለዩ ዓለም ከም ድሌተን ንክኸዳ ንመወዳድርተን ድማ ብውድድር ናይ ቢዝነስ ጥራይ ዘይኮነስ ብድሕሪ መጋረጃ ነቶም መራሕቲ ብልሽውናን ገለ እናገበርካ ናይ ኣሜሪካ ካምፓኒታት ከም ዝብሕትኦ ንክትገብር ዝግበር ዝነበረ እዩ ሕጂ ድማ ብወቅዒ እቲ ብሕቡእ ትገብርዎ ዝነበርኩም ብወቅዒ ግበርዎ እዩ ዝብሎም ዘሎ ኣገይን ኣብ ዘመነ ዶናልድ ትራምፕ ሕጊ ዝበሃል ክህሉ ይኮነን ብፍላይ ብደረጃ ዓለም ኣነ እዚ ንሃገራት ኣፍሪካ ካህስየን ይገለገለ ኢሎም እዮም ዝዛረቡ ዘለዉ ኣነ ግን ሃስያ ዝበሃል ክህልዎ ኣይክእልኒ እዩ ቀደም ዘይግበር ዝነበረ ፍሉይ ነገር ሕጂ ክግበር ዝኽእል ነገር የለን ማለት እዩ የስ ገለገለ ካምፓኒታት ፈሪሆም ብልሽውና ደሂቡ ዝነበሩ እጅ ክብኽሉ ኾኑ እዮም ነቶም ብልሽውና ዘለዎም ሃገራት ብፍላይ ድማ ዓብ ብድሆ ክኸውን እዚ ካብኡ ናብኡ ግን ሓድሽ ነገር ከም ዘይኮነ ኢና ንርኢ ዘለና America, the FBI gets over there. Now let me explain the logic. Trump says bribery is a common practice. Firms across the world are already doing it, but American companies are not doing it. As a result, they're losing out on key contracts. That is Trump's excuse. He says if everyone is doing it, why not America? And it may seem like a fair question to ask, but let's also look at the fine print. Bribery is banned in virtually every country. But that is domestic bribery. When you pay off officials within your borders, that is banned. But what if you pay off foreign officials? On that, there is no consensus. So ብሓፈሻ እቲ ናይ ብልሽውና ዝነበረ ኮንሰንሰስ ወይ እውን ሓበራዊ መረዳእታ ኣብ ኩሉ ኣብ ክላይሜት ድዩ ኣብ ካልእ ኣብ ኩሉ ዝነበረ ሓበራዊ መረዳእታ እናፈረሰ ይኸይድ ስለ ዘሎ ሓደ በብሽጣሩ ክኸይድ እዩ ናይ ኣሜሪካ ኢዳ ክትሕፅር ካብ ዝኾነ ይኹን ውዕላት ኢዳ ምስ ሓባ ከም ፅቡቕ ጥራይ ዝርአነ
أمريكا إذا تسحبات لك نام نفسها ترى أنت تكيرات لك بفلاي تنهجرات بنفسن كم حضرات زليا كم إيرتراز مثلا هجرات بزح ربحة كرهبالو زغلا عدل كفتر لنغل إذا كمنا تبهل خلو أبزلن كان دم حدش ريبورت كل اللي بلعلو سدما درجة بالشونا بإسرائيل سنة 4 إيرترا ل4 هجرات رأي أقدمة راح قدمها إثيوبيا سلازي إيرترا قال كابتن زلا على بالشونا زلون هجرات تبهيلا تروق حلا أمين seriously حد جزيسي ريبورت كوت خلو قرب كاس دل نجارات اللون ديجن again أنت خاطري بزعبة إيرترا بزو حبريتا كم زي بلومو ويون حبريتا كم زي رخبيز نجار أنت خونه حما نجارنا إيرترا نخو قبرجن نحبريتا تجمع كم زي بلومين عنري هذا سبسي بالشو نخ قبر كلوس انتهي نخ قبري بالشو الناس قبر اسكي تا سيمبل حتوسين نفسها حتى زلكا بالشو الناس من انتهي قبر سب منا ابرونك عري مالسي نمنكس سماي كاتيلي كونيون ابزع علم زيك نبر كله صبوق غزا كله صبوق مطبخ بلع صبوق كدان كله دقوا اب صبوق بيت تمرت كخدو صبوق ماكينا كزور صبوق زخونه هيوت نكلو بالشو الناس اتو ديهم لو ناي منكس دي سلطانو قالت تقيمو صبوق لايف نخنا بريز نبر زي تكملوا نتابتي من البعض حدا سم تكتب لا تخلي خا جنزب سريقوسي نحسرت عمت سريقوس اني حس حبيبي وصني دحريو قسيلا بتاع العالم انجوي كغبرو يدللو خطبل تخلي خا حبير ترازل مرحنت كني عمت بسلطان غيرلو انت عينت يوت كي يغبرالو بلشونا انت لوخي ابي يتولو just a very simple question it's a very simple اتمرا هي بلشونا انت لوخينا امن تايزو توزلو نمن يزو كبوزلو دقوم فلوي مكينة غزور وي فلوي هوات كحلفو ايرانا اي سمعنا انت زنبر نيرنا إيرترا يزبلكم زلو كاب حماما حاخلك وص زخل صار إيرترا ميديا يزلو عن صار إيرترا نا إيرترا حبريتا نشتي كنطاب ولو كاب زيرو تبقى حصوت مصحفون زتبابعلو مدرخينا رينا نا إيرترا صار إيرترا مالتي سلازي عند إيرترا بلشونا لو قال كابتن زل على بلشونا زلو انت حلكايو التجنزب وسيدم تايغبر ولا مالتي what are they doing نمن يبولو مالتي بلشونا غير كاكو سبسي لعل نفسه مبزحت سبني نفسي كونزل دحريون بيتسبو قال مله ابير ترازلو مرحنت ግን ቤተሰቦም ዲም ጽቡቅ ክነብሪና ቤተሰቦም ዲም ጽቡቅ መኻይን ክዝውርሪና ቤተሰቦም ዲም ኣብ ጽቡቅ ፓላሶታትን ቪላታትን እዞም ናይ ትግራይ ኣብ ኩናት ኣለዉ ዝበሃል ዘሎ ዘይኮነቲ ጀነራል ምግበይ ዲገለ ዝበሃል ኣብ ዱባይ ገዛ ክገዝእ ከሎ ብዝለንቀነ ወረቐት ንሱ ጽሕፈ ዝነበረ ኢሜል ወፂኡ ሰብ ከዝውሮ ዝቐነ እቲ ምግበይ ዝበሃል ማለት እዩ ባይ ዘ ወይ ኣብ ዱባይ ብዙሕ ገዛውቲ ናይ ትግራይ ብተጋሩ ኣብቲ ግዜ ኩናት ብዙሓት ናይ ተጋሩ ሃብታማትን حالفتن ኣብ ዱባይ ብዙሕ ገንዘብ ከም ዘውፅኡ እዩ ዝንገር ማዓት ገዛውቲ ከም ዝተገዘ that's why ቶም ሪል ስቴት ሸጡ ከማን ኢትዮጵያን ትግራይን ብፍሉይ እዮም ዝፈልጡ ኣብቲ ቦታት ብዙሕ ገንዘብ ናብኡ ከም ዝኸደ እዩ ዝንገር so where is this thing coming from again ኤርትራ ኣብ ዝኾነ ይኹን ሪፖርት ትገብሮ ዝኾነ ሓበሬታ ዋላ እንተ ዘይብልካ እንታይ ትብል ኤርትራ እታ ዝኸፈት ሃገር እያ ኢልካ ኢኻ ትፅሕፍ ኣብቲ ሪፖርት ናትካ ብድሕሪት ተስፍራ ኣብ ገለ ቦታ ትድርብያ ሽዑ ንዑ ተቐቢሉ ሰብ ያ ኤርትራ ከምዚ እንዲኣ ገለ መለ ዝብሉካ እቶም نا إيرترا حماق نمبال زقايو إيرترايان كون غلو تجارب كون غلو أبو تم نخمسة عينة تتزبالت حبريتا خوينو دسمعهم دبزع بازسي بيمانت أقامني reports جبر زلوا because that's exactly what they want كل جزء صار إيرترا حبريتا قالوا دي يلن حق دي حصوت it doesn't matter عن صار إيرترا قال نجار نخد جبر نجد كتسعر سلزلك نعو حجز نجار كسب زرخب كسب زرخب كارما تطوز بلاك حيلي يلن زبل أكايدا سلنفلت أزي كل سب كسبوا له زلوي أبز سمعج ብልሽውና ወይ ድማ ጋዜና ኢትዮጵያ መበል 99 ክትስራዕ እንከላም ኤርትራ ድማ ንርባዕት ሃገራት ጥራሕ ቀዲማላ ደረጃ ብልሽውና ሃገራት ዝዕጥን ኮርፖሬሽን ትራንስፐረንሲ ኢንተርናሽናል ኣብ ዝሓለፈ ሰሉስ ኣብ ዘውፅኦ ናይ 2024 ጸብጻብ ጋዜና ኣብ መላእ ዓለም ሓደገኛ ዕንቅፋት ኮይኑ ከም ዘሎ ገሊጽዮም ኣብቲ ጸብጻብ ኢትዮጵያ ካብ 180 ሃገራት 37 ነጥቢ ብምዝጋብ حجسي حدا سب نمعتبو كزارب تخينو أبي أحمد زهورة مكينان زخدو توم حلفتناتو زخدو زلون سي أي ورحاو دموزي كمو غيرو مالديو أفتقراي زلو بوليتيكاوي اللي زخدو زلهي وسي أي دموزو تخفيلو بو ينبرا لمالديو It's just unbelievable أبا أمريكا بتدقاقا من جريا زلانينا تبلشونا but again إذن أقرات زي
حدا خابتي بزعبا إيرترا زبهال زربا بقربا نحنا نفلط نجار كم زكهم كله بزي خات فلت أنصار إيرترا زجبر نجارات كل جزء أبحثوس تمركزه نجار كم زخونه نخت فلت مالتيو. Now listen. أبزي نخيد أبتي دلو ريبورتات كنسجر كنفتنا مجمرة بزيا. The military has called for diplomatic support for a new government that it says it wants to form after it recaptures the capital Khartoum from rival forces. The Sudanese army has been regaining control of areas in the city previously held by the paramilitary rapid support forces in recent weeks. Army leader General Abdel Fattah al-Burhan told a meeting of politicians who backed the أقولنا السودان كن كيت كلنا دما متجم أب السودان تي بالبرهان زبرح زول حيلي ما مليسو نتعوتي خيدالو نخارتم تقوتاسير دما أبتهجر منجسن كتاتاتو ويون هذا مسجاجر منجسن قوم يسعر كم زلوا يزنجر زلوا ناي السودان نجر تعميز عزنا ناجن. The Sudanese army has been gaining ground in the war. Advancing to the capital Khartoum, and along the way, the military has managed to quash their rivals, the Rapid Support Forces, or the RSF. سنتين نرزلنا ناي السودان سراويت ناي السودان بجنرال البرهان زمرح عوتات يمزجب سلزلو عبت بوتاتاتي بزح بوتاتاتنا تقاطع خي سلزلو بفلاي نخارتم ناس عوتيو حدش منقسن خطاتاتو يسعر كم زلون إذا دما نتي السودان زلا تقنتات منال بات أب حوس رقات كوز دا كم زخل يزن الجرزلو السودان سبقنا من يلوم تقنتات جن كاب السودان بزح نجر كن مهار نغل أبيت كازلو نجر كتعرك عند مفتان أبيت كازيلة نساط قاطر زي تغل نجر كتجبر مفتان نتابيت كاز نبرت حجر لخد كسرة كم زخلك راي زيا سبك مهار خلاله ناي السودان دما هي وأبنت كوينو يسمعنا بزوان. كابتن ناي السودان كيوت أنا خلنا حدش ريبورت دمان تايزب الوسيلة رشا من السودان سمع غير خمزلا ويون رشا أب السودان بيس كتجبر كم تخل بورت السودان دي أبكال وده ناي السودان بيس كتجبر كم تخل زقل حبريتا من أين باس ناي السودان ناي رشا ون كونفرم غير وخمزلا يزنقر لذي أمونغ السودان رشان سمع تغير خمزلون رشا دما بيز ناتا أب السودان كتجبر تسعر كم زلا أب زحش درجة بتيحة كم زلا يزنقر زلو لذي الزون نتيجة بوليتيكا نايزوبانا عبي لو تيك برزخ المخاني يزنقر زلو لذي رشا أبكي بحري نابزن نابتن تبلت أنها بالسودان بزح ركبات تجبر كم زلا يزنقر نيرو الزخا حج كاب سوريا كسيرا سلزلا هاي جدا أبتك بابتي بوتا كلوا سلزلو بالسودان يبهلالو كرياي نازو قدايزي نابي قلتو خيط كم زغل نما جنزابو مجنزاب كليي مات كليي معناته أبقر بيتنا متي أصل زلا زي كنت زوا دما كاتولك فتني عناون حدش حبريتا كله خلو دما كان باكمينا كان ጨምሮ የስድስት ሀገራትና የአውሮፓ ህብረት ተወካዮች ትግራይ ክልል መቀለ ተገኝተዋል። በደብረ ጽዮን ገብረ ሚካኤል የሚመራው የህወሓት አመራሮችና የጊዜያዊ አስተዳደሩ ፕሬዝዳንት አቶ ጌታቸው ረዳን አነጋግሯል። አቶ ጌታቸው የፖለቲካ ቀውሱ ምክንያት የስምምነቱ አለመተግበር ነው በሚል አስረድቷል። በትግራይ ወቅታዊ ጉዳይ ላይ ለመምከር የገባው የልዑካን ቡድን የአሜሪካ፣ የእንግሊዝ፣ ጣሊያን፣ ጀርመን፣ ዴንማርክ፣ ፈረንሳይና የአውሮፓ ህብረት ተወካዮችን ያካተተ ነው። አሜሪካ ጉዳዩን አስመልክታ በአዲስ አበባው ኤምባሲዋ በኩል ባወጣቸው መግለጫ ወከልትን ለማዓንቲ ኣብ ከተማ መቀለ እንተኣቱ ኣብ መዕረፎ ነፈርቲ ኣላባ ነጋ መቀለ ብፕሬዝደንት ጊዜያዊ ምምሕዳር ክልል ትግራይ ኣይተ ጌታቸው ረዳ ኣቀባብላ ተገይሩሎም እዩ። መቐመጢኡ ኣብ ኣዲስ ኣበባ ዝገበረ ኤምባሲ ኣሜሪካ ሎሚ ሰሉስ 4 ለካቲት 2017 ዓመተ ምህረት ኣብ ዘውፅኦ መግለፂ ኣምባሳደራት ወከልትን ኣሜሪካ፣ ብሪጣንያ፣ ጀርመን፣ ጣልያን፣ ፈረንሳይን ሕብረት ኣውሮፓን ኣብ ከተማ መቀለ ኣብ ደቡብ ኣፍሪካ ፕሪቶሪያ ተጻቦ ብዘላቅነት ደውኑ ባል ዝተፈረመ ስምምዕነት ጠሚቱ ምስ ፕሬዝዳንት ጊዜያዊ ምምሕዳር ክልል ትግራይ ኣይተ ጌታቸው ረዳን ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤልን ዘትዮም ክብል የፍሊጡ ምስ ፕሬዝዳንት ጊዜያዊ ምምሕዳር ኣይተ ጌታቸው ረዳ ኣብ ዝነበረ ዘተ ኣይተ ጌታቸው ረዳ ስምምዕነት ፕሪቶሪያ ብምልኣት ብዘይ ምትግባሩ ተመዛበልቲ ምምላስ ኣይተኻኣለን ፀገም ትግራይ እውን ክፍታሕ ኣይተኻኣለን ክብሉ ነቶም ጉጅለ ልኡኽ ተዛሪቦም እዮም። أجي انتهينا نرجع لنا أبزي كنت ثلاث نقرات مست بحال زدليو ويون جنزاب زدليو إرتراين ونستفل عليه حبريتا زحفول زلو قدايو كم زدريو زلنا مجمريا زي بزحات دبلوماتنا يوروبا
ንህወሓት ንምድሓን ናብ ትግራይ ገጾም ዘጉዮም ምክንያት እንታይ እዩ ዝብል ኣርእስቲ እዩ ስለምንታይ እዩ ክንዲዚ ዓይነት ጉያ ህወሓት ኣብ ናሕትሕዱ ኩናት ቅውድ ምስ ዘለየ ብምልኣቶም ናብ ትግራይ ገጾም ክጎዩ ዝኽኣሉ ወይ እውን ናብ ኦሮሚያ ድዩ ኣብ ኦሮሚያ ኣብ ኣምሓራ ብዙሕ ውግእ ይካየድ ኣሎ ነቲ ኣብ ኣምሓራ ዘሎ ኩነታት ንክፈትሑ ዲፕሎማት ናይ ኤውሮፓ ክኸዱ ወይ እውን ናይ ኣሜሪካ ክኸዱ ተሰሚዖም ኣይፈልጡን እዮም ዋይዝ ናብ ትግራይ ክንድኡ ዝኣክል ጉያ ዝግበር ዘሎ ንዝብል ኣይ ቲንክ መብዛሕትኡ ሰብ ክሓስቦ ዘለዎ እዩ እዚ ንህወሓት ንምድሓን ዝግበር ዘሎ ፃዕሪ ምዃኑን ዝተፈላለዩ ድማ ርእቶታት ይህብለው እቲ ጉዳይ ውሽጣዊ ጉዳይ ናይ ኢትዮጵያ ስለ ዝኾነ ኣብይ ኣሕመድ ንክፈትሑ ናብ ኣብይ ኣሕመድ ክተርፍ ነይርዎ ኣብይ ኣሕመድ ግን ምሉእ ኣብኡ ምትእምማን ስለ ዘይብሎም ባዕሎም ዝያዳ እቲ ምዕራባዊ ዓለም ብፍላይ ናይ ኤውሮፓ ዲፕሎማት ኣብ ህወሓት ተስፋ ከም ዘለዎም ዘርኢ ምልክት ከም ዝኾነ እዮም ዝነግሩ ዘለዉ so the entirety of western world ኩላቶም ሓዊስካ has descended on Mekelle with a mission impossible save TPLF ንህወሓት ንTPLF ንምድሓን ዝግበር ዘሎ ጉያ ኢና ንርኢ ዘለና ምክንያቱ ስቲል ክንዱ ዝኣክል ንዓታቶም ንረብሓናቶም ንኣጀንዳናቶም ከሳልጥ ዝኽእል ኣሎ ኢሎም ስለ ዘይኣምኑ ዘለዉ እዩ ከምኡ ድማ ኣብይ ኣሕመድ ልክዕ ከምቲ ህወሓት ገይሩ ዘሳልዮም ዝነበረ ሙሉእ ብሙሉእ መጋበርያ ዝኾኖም ዝነበረ ከምኡ ኮይኑ ዕጋበት ስለ ዘሂቦም ዘሎ ዝብል ርእቶ እውን ይስማዕ ኣሎ እዚ ብሓደ ወገን ክኸውን ከሎ ካብቲ ናይ ህወሓት ደንበ ዝመፅእ ዘሎ ሓበሬታ ድማ ነውፂ ክትብሎ ትኽእል ኢኻ ግን ኣገዳሲ ሓበሬታ ድማ ብዝተፈላለየ ወገናት ናይ ትግራይ በታነቢሄት ኣይኮነ ደምሳሱ እዩ ስለዚ ከምኡ መሰለ ፀገም ኢትዮጵያ ብትግራይ ኣጋጢሞ ይፈልጥ እዩ ዝብል ግምት ህወሓት ነጋ ገሊፆም ጀነራል ፃድቃን ካብ ጊዜያዊ ምምሕዳር ትግራይ ተቐባልነት ዘይብሉ እዩ ክብሉ ነባር ተጋዳላይ ህወሓት ኣቦይ ስብሓት ነጋ ገሊፆም ጀነራል ፃድቃን ካብ 93 ዓመተ ምህረት ጀሚሩ ኣባል CIA ኮይኖም ንህወሓት ከጥፍኣ ተንቀሳቒሱ ምሕደግ ኢለዮ ድማ ኣይገድፍን እየ ኢሉኒ ክብሉ ተሰሚዖም ኣሎም ኣዘራራቢ ተጋዳላይ ህወሓት ስብሓት ነጋም ፌደራሊዝም ህዝቡን ኣብ ዓለም ዝድነቕ ዓይነት ምሕደራ እዩ ስለዚ ዝተጀመረ ህንፀት ፌደራላዊ ስርዓት ኣብ ኢትዮጵያ መሰረት ክሕዘሎም ስለዝኾነ ፌደራል ስርዓት ዕርዩም ክፀንዕ ህወሓት ምስ ከምኡ ዝኣመሰሉ ውድባት ሓቢሩ ክቃለስ ይግባእ ክብሉ ፃውዒት ተቕሪቦም ኣሎም ነባር ተጋዳላይ ህዝባዊ ወያነ ሓርነት ትግራይ ኣቦይ ስብሓት ነጋ ብምኽንያት መበል 50 ዓመት ምጅማር ሓርነት ትግራይ ኣቦይ ስብሓት ነጋ ብምኽንያት መበል 50 ዓመት ምጅማር ቃልሲ ህዝባዊ ወያነ ሓርነት ትግራይ ካልኣይ ወያነ ትግራይን ለካይት 11 2017 ዓመተ ምህረት ንጋዜጣዊን ኣብ ዝሃብዎም ናይ ሓደ ሰዓት ንፍረቓን ቃለ ምሕትት ህወሓት ዘጋጥሞ ብድሆታት ጥሒሱ ብምሕላፍ ዝኸዓበት ተመክሮም ዘለዎ እዩ ሕዚ ዘጋጥሞ እውን ክሓልፎ እዩ ኢሎም ህወሓት ካብ ፅባሕ ምስረቱ 69 ዓመተ ምህረት ጀሚሩ ፈተና ከም ዘይተፈለዩ ዝገለጹ ተጋዳላይ ስብሓት ነጋም ኩሎም ፈተናታት ብምቅታል ዘይኮነስ ህዝቢ ብምስታፍን ብሓሳብን ብፖለቲካን ክትፈትሖሞም እዮም ኢሎም ቅድሚ ህወሓት ምስራታ ኩሎም ይንዕቑና ነይሮም ከም ኤርትራ ኣብ ልዕሊ ባሕሪ ግዛዕ እዩ ዝብሎ ኣጀንዳና ንክንብሎ ክንክእል ኣለና መንግስቲ ኤርትራ እውን ነዚ ተወሊፁ ኣብ ናይ ኢትዮጵያ ንኣብይ ኣሕመድ ብምውቃዕ ኣቢሉ ከረጋግፆ ዝደሊ ረብሓ ተልዩ እውን ኣይምልከተናን ክንብል ክንክእል ኣለና ታዲያ ኢና ክንብል ዝግባእ ንሕና ህዝብታት ኢትዮጵያን ኤርትራን ካብቲ ዝነበሮም ቅርሕንትን ፀገምን ብሓደ ደረጃ ክወርድ ክኽእል ኣለዎ ናብ ዘይዋግኡሉ ኩነታት ክወርድ ክኽእል ኣለዎ የተሓሳብ ድሓረውዚ ዝገርም ርክብ ግዛዕ ተገይሩ ናብዚ ሓድነት ተፈጢሩ ታይድኾን ግዛዕ ምዛዕ ዝበሃል ኣሎ ኣነ በቲ ደረጃ እሱ ዝፈልጦ ሓበሬታ የብለይ ተደጋጊሙ ስለ ዝለዓል ማለት እዩ ዝፈልጡ ሰባት ተልዮም ብጭቡጥ መረዳእታ ጌርካ ምምፃእ ፅቡቅ እዩ ካብዚ ወፃእ ግን ነቲ ኩነታት ዘጓሃህር ዕርዩ ክካረር ዝገብር ዘየላ ሓበሬታ እናምፃኻ እውን ምፍናው ፅቡቅ ኣይመስለንን ስለዚ እንታይ እየ ዝብል ዘለኹ ፌደራል ከምቲ ዝበልኩኻ ምስ ኤርትራ ሕዚ ፅቡቅ ዝምድና የብሎምን ንትግራይ ብምንታይ ይሓፂቡ ኣለዉ ማለት እዩ በቃ ምዚ ምስ ሻዕብያ ተፈጢሩ ዘሎ ዘይተቃደወ ርክብ ባላንስ መትሐዚት ኣዶኖ ናብ ኩናት ጠኒኖም ይኣትው ዶ ካሊእ ነገር እዩ ዋላ ምሳና ኮንኩም ነቶም ሰራዊት ገለ ሻዕብያ ሕዚ ስጋኣቶም ንሱ እዩ ነቶም ጀነራላት ትግራይ ነቲ TDF ሒዞምስ ኣብይ ከወገና እዩ ዝብል እዩ ስጋኣቶም ምኳኑ ትፈልጥ እውን እቶም ሰራዊት ኣብየምዎ ንኣብይ እቶም ጀነራላት ኣብየምዎ ኢሎም እውን ተሓጓሶም ይገልፁ እዮም አመሰግናችኋለሁ። ይህንን ፕሮግራም ሼር፣ ላይክ፣ ሰብስክራይብ አድርጉ። ግም ነው በጎንደር አነጋገር መጥፎ ነው ማለት ነው። ንግግር ግም ነውና እባክህ ይከራከረው። ቲፒኤልኤፍ በሚከፍለው ጊዜ ስለ ቲፒኤልኤፍ ይናገር ነበር። ዛሬ ቲፒኤልኤፍ ገንዘብ በሌለው ጊዜ እኮ ነው ተገልብጦ ለከፋዩ ተናገረ። አሉላ እኔ የሚናገርበት ሞራል አለው።
እንዴ እኛ እኮ ለህዝብ ብለን የደበቅነው ብዙ ነገር አለ። አንድ انتهينا نرزلنا تي دراما اب تግራይ ዘሎ it's just unbelievable እዚ ከተተሓሕዞ ተደለኻውን ከተተሓሕዞ ትኽል ኣይኮነን ኣብቲ ኣቀድማ ቢል እንታይ ርየኩም ሰንሄ ጻድቃን ኣብዚያ ማለት እዩ ጻድቃን CIA ከፊሎሞ ኣብቲ ውሽጢ ፖለቲካ ናይ ኢትዮጵያ ብዙሕ ዝፃወት ዝነበረ እዩ it makes sense አንጻር ኤርትራ 10 ግዜ ተዛረብ እቲ ናይ ሬጂም ቼንጅ ዝበሃል ዝነበረ ወረግ ዝለንቀነ ኣብ ዝቀረባ ዝተገበረ ኣኼባ ኣብ ኣዲስ ኣበባ ብናቱ ውክልና ወይ እውን ንስዩ ኣሳሊጥዎ ነቲ ናይ ኣቢ ሴኩሪቲ ኣፓራታስ ነጊሩ ተዛሪቡ ዘስምዐ ንስዩ ነይሩ ዝብል ዘረባ እውን ሰሚዕና ነርና ኦኬ ፌር ኢኖፍ እዚ ጻድቃን ልኸኛዩ ኣብ ፖለቲካ ናይ ትግራይ ጽቡቕ ስምዒት የብሎምን አንጻር ብዙሕ ሰብ ይተዛረብ ዘሎ አንጻር ኤርትራ ድማ መርገጽ ናቱ ንጹር እዩ ولا ونابت نايت 98 ዝነበረ ክሳብ 2000 ዝነበረ ኩናት ዓብ ጀነራል ኮይኑ ኣዛዚ ኮይኑ ነታ ዓሰብ ንኽወስድ ብዙሕ ዝፈተነን ኮራርምቱ ኣርጊፉ ሻዕብያ ስለ ዝሰደዶ ድማ ክሳብ ሕጂ ንዓቆርጢሞ ከም ዘሎን መለስ ዜናዊ ድማ ሓሳቡ ከስልጠሉ ስለ ዘይከኣለ ቀይሕ ካርድ ሂቦ ነይሩ ካብ ስልጣን በትን ለኻኺዑ ድማ ሃብታም ኮይኑ እዮም ዝብሉ በቲ ኮይኑ በቲ እዚ ንሪዮ ዘለና ድራማ ናበይ ገጹ ክቕፅል ይኽእል ላይ ነው ጀዋር አልጸጸትም በሚል ባወጣው መጽሐፍ ላይ ነው መጽሐፉ ያው እንግዲህኛም ያነበብነው ነው በጣም ብዙ ነገሮችን ያያየንበት ነው በተለይ ብዙ ጥያቄ ምናነሳበት ጉዳይ ነው ነገር ግን እዚ 320 ገጽ ላይ ስለ አብይ ባህሪ ካሳየን ነው ብዙ ሰዎች ይገልጹታል ይሄን ሰው በዚህ ደረጃ ትንሽ ቀንጨብ ተብሎ የተቀመጠው ነው ከመማክርት ስብሰባ በኋላ አብይ ጠራኝ ይላል ጀዋር መሐመድ ወደ ተቋሚ ፓርቲ ተቀላቅዬ ምርጫ ለመወዳደር እንዳሰብኩ ነገርኩት ፊቱ በድንጋጤ ተለዋወጠ ወደ ምርጫ ከመግባት መነገድ ይሻላል አስፈላጊውን ነገር እናመቻችልሃለን አለኝ እኔ ግን የኦሮሞ ትግል በመተከተለው አመለካከት አደጋ ውስጥ እየገባ እዚያ ታዛንታዚያ ኣብ ካልእ ግዜ እውን ገሊፅና ነርና ሓንቲ ካብተን ኣገደስቲ ዘረባታት ባህላ ዘለዋ ያሳ ድማ ኣብ መፅሓፍ ናይ ጀዋር መሐመድ ከም ተፃሒፉ ዘሎ ጀዋር መሐመድ ኣብ ፖለቲካ ንከይሳተፍ ዝያዳ ዝፃበኦ ኣቢ ኣሕመድ ምዃኑ ይፈልጥ እዩ ምክንያቱ ኣብቲ ኦሮሞ ዝበሃል ህዝቢ ተቐባልነት ዘለዎ ዜጋ ምዃኑ ይፈልጥ እዩ ስለዚ ኣብቲ ኮር ናይ ኣቢ ኣሕመድ ከም ኦሮሞ ኮይኑ ድዩ ነቲ ስልጣን ሒዝዎ ዘሎ ኣብቲ ኦሮሞ ጀዋር መሐመድ ድዩ ካልኦት ዓበይቲ ፕሮሚነንት ዝነበሩ ናይቲ ለማ መርገሳ ድዩ እዚኦም እዮም ኣብቲ ኦሮሞ ህዝቢ ዝያዳ ዕምቆ ዘሎ ተሰማዕነትን ተቐባልነትን ዘለዎም ስለዚ እዚኦም ሰባት እዚኣቶም ኣብቲ ፖለቲካ ንከይሳተፉ በንጻሩ ኣብ ካልእ ክፋል ናይቲ ሕብረተሰብ እውን ኣብይ ኣሕመድ ሚእቲ ካብ ሚእቲ ይድግፈኒ ዝብሎ ህዝቢ ስለ ዘይብሉ ነቶም ክወዳደርዎ ዝኽእሉ ሽግር ከም ዝፈጥር እዩ ዝንገር ዝኾነ ይኹን ካልእ ፓርቲ ይደልን እዩ ኣብይ ኣሕመድ ንጉስ ክኸውን ከም ዝደሊ ድማ ብዙሕ ምልክታት ኣለዎ ለንከነ እውን ሓንቲ ቪድዮ ተሰውራላ ሪኢኹማ ትኾኑ ልደቱ ኣያሌው ካብ ፖለቲከኛ ኣይተ ልደቱ ኣያሌው ካብ ኣሜሪካ ናብ ኢትዮጵያ ክመጽእ ዋላ እኳ ሕጋዊ ናይ ኢትዮጵያ ፓስፖርትን ትኬትን እንተሃለዉ መንገዲ ኣየር ኢትዮጵያ ኣያሳፍረካን ኢሉ ከም ዝመለሱ ልደቱ ድማ ንሚድያታት እውን ኣብ ዝፀሓፎ ደብዳባ ኣፍሊጡ እዩ እታ ተዋሳኢት ክተብዕሎ መዓልቲ ልደታ ክተብዕል ዝተጠቐመትሉ ኣፍልጡ ኣይረኸበትን እንትብል ኣይተ ልደቱ ድማ ትመንገር እዩ ናብ ሃገረይ ከይኣቱ ዝኸልክል እዚ ልደቱ ዝበሃል ዘሎ ሰብ እንታይ ገይሮሞ እዩ ዝበሃል ዘሎ ናብ ሃገሩ ከኣቱ ፓስፖርት ቲኬት ቆሪፁ ኣብ ኤርፖርት ምስ ከደ እቲ ኢትዮጵያን ኤርላይንስ ኣይተኣቱን ኢኻ ኢልዎ ሓደ ካብቶም ፖለቲከኛታት ናይ ኢትዮጵያ ስለ ዝኾነ እዞም ሰባት እዚኣቶም ናይ ኣብይ ኣሕመድ ኢንተሌክቹዋሊ ይበልፅዎ እዮም ኣብይ ኣሕመድ መራሒ ስለ ዝኾነ ስለ ዝፀላእርክዎ ወይ ገለመለ ኣይኮነን ንኣብይ ኣሕመድ ዝበልፅዎ ሰባት ትርኢ ካብ ኢትዮጵያ እቶም ዝበለፁ ሰባት ሰመይ ምለካ ይብል ኣለኹን ጀዋር መሐመድ ናቱ ንኣብነት ተወሲድካ በዘራርቡ ይኹን ብካልኡ ንኣብይ ኣሕመድ ይበልፆ እዩ ኣብይ ኣሕመድ ካብዚኦም ሰባት እዚኣቶም ንክፈርህ ንቡር እዩ ማለት ኣብ ስልጣን እዩ ዘሎ ግን ብትክክል ኣብይ ኣሕመድ ማዕረዝዮም ተወዳዲሩ ክዕወት ይኽእል ኢልካ ክትዛረብ ትኽእል ኣይኮነን እቲ ቀደም ከይተፈልጦ ከለውን እሱ እዩ ሕጂ ድማ ምስ ተፈልጠ ጉዱ ስለ ዝፍለጥ ዘሎ ምናልባት እተን ኣብ ከተማ ሃኒፅዎን ዘሎ ፅርግያታት ኣብ ግምት ብምእታው ሚኒስትር ቱሪዝም ክትገብሮ ትኽእል ኢኻ ኣብ ቱሪዝም ኣብ ወይ ሚኒስትሪ ህንፃ ክትገብሮ ትኽእል ኢኻ ሃገር ኣብ ፖለቲካ ደረጃ ምምሕዳር ግን እቲ ዝዓበየ ፀገም ናይ ኢትዮጵያ ኣብዚ እዋን እዚ ፖለቲካዊ ውድቀት እዩ ምክንያቱ ኣብ ኦሮሞ ዝግበር ዘሎ ዕግርግር ተሪኻ ኣብ ኣምሓራ ዝግበር ዘሎ ኣብ ትግራይ ዝግበር ዘሎ ኣብ ሶማሊ ዝግበር ዘሎ ኩሉ ነገር ተሪኻ ፖለቲካሊ ነቲ ሃገር ኣሕቢሩ ከም ሃገር ክቐፅል ኣይክእልኒ ስለዚ እዚ ከዓ ፖለቲካዊ ውድቀት ስለ ዝኾነ ኣብ ዝኾነ ይኹን
ፀገም ከጋጥሞ ከም ዝኽእል ኣብ ሓደ ቦታ እውን ሙሉእ ብሙሉእ ዘተኣማምኖ ቦታ ከም ዘየለ ስለ ዝፈልጥ እቲ ምርጫ ይኹን ካልእ ብፍጹም ከፍቅድ ኣይኮነን አብይ ኣሕመድ تزجرم زي أتوم كم ديمقراطي موديل توسيدهم نوع كم هذا ناي ديمقراطي كريو الجمهور سبعة تسمع كلها تجرم تراي مجرم كاتود كم زبلوا أوكي زي fair enough إثيوبيا كم دليتهم خديو خليهم no problem نشتي سمعنا أبناتنا كم لسينا مثلا أمحارة يسمعنا لأنا لتفونا نعمنا مرحتي زنور جنرالاتنا خلت زي بدينهم نايم سوانا شو عت عامة مرت حقة من قصتي تتقوم كله ويا تقرأ تخ له تقرأ مع الحين أخويا كمان يودرنا تيننا مجمّريا حزب تقرأ تعالوا يروقيو كم كل التحوات تهن قبرنا يرنا ناي تقرأ يروحها ناي إرتراوي يروحها بزمال من قدي ناي بوليتيكانيات هلخ تزيهلو إرتران عنا قربا مخونت بملالي كارد إرتراتيخا بصعبصحخا انت شكلكا انت سنجيدكا تمس كاوزينا أديس أبابا خاوي تغير كاوزينا سمرا تغير نباص أربكا ناوزينا بحري أربكا ين ناوخن كد زقبر عقمتاتنا تحنششنا ايو محنشاش ما تشم سرحنا بقى زفترنا يا عقمي محنشاش زتفتر عقمي بقى انا بروحها نوع عوت كي تغيره زتنن درج مستفئ كم كل التحوات كم እዚ ሕጂ ነተን ዝሓለፋ 10 ዓመት ደቂ ስዲ ነይሩ ኣብ ካልእ ዓለም ዲ ዝነብር ነይሩ ወይስ እንታይ ትፀገሙ ኤርትራን ኢትዮጵያን ንዝስ ዝብሎ ዘሎ ተፈፂሙ ሲ ኤርትራን ኢትዮጵያን ከም ድሌቶም ይነግዱን ይሰርሑን ነይሮም እዮም እንታይ ኮይኑ ጠጠው ኢሉ ስለምንታይ ወደብ ናይ ኤርትራ ኣግማልኩም እሰሩሉ ወላ ኣግማልኩም ኣስትይሉ ወይ እውን ኣግማልኩም ይቀመጣሉ ኢሎም ክኸዱ ከለው ስለምንታይ ኮይኑ ብርግፅ ታሪክ ስለ ዘይፈልጡ ዲ ወይስ እሽነት ዲ ከምኡ ተዛርቦም I don't know but again زم أبزي أب إلي تباهيلهم زم صاب تقرأي نبي بحكي كابتنز بالسمي قدو هذا تقرأ وين تايك بالصحيفة دي ولا خزارب سمعي مثلكم أب تقرأي نك حزد ليو حزبية لنيلو نك حزد ليو وين تمرتز ليو بوليتيكانيا يزلو وقبل سمعيو it makes sense نبي حكي على التاريخ زم بعزخنا مردات هذا اللومي سمعوا حجة خازية من بعد كتسعكم وانت لا تخيل الاستعماريين سي نحن نقبل بنبل ذاك الذي نقبل نبل قد عقير حرز زلنا مسل خبر الناس كمدردر النجار نعرف بويل نيرا تعيين مثلك أو تعدت تحسها همزة اللي أبو عكايل عدي حزين عنا تشوف حزة الوعي أجندة ما يكيف حرب بري ملاسم لازم نزود داي كله واقع والخل معنا قربني بعد قد واقع يقولوا هم سون فلسطيناويان نقبل لهم أب تግራይ ኣብ ድሕሪኡ ድማ ኣብ ኣፍደገ ባሕሪ እቶም ኣብ ደገ ባሕሪ እቶም ፈለስጢናውያን ተቀበል ዘለኻ ኣብ ደገ ባሕሪ ናቶም ኣብ ከባቢ እስራኤል ስለ ዝኾነ ኣብኡ ሂቡኹም ቡጌርኩም ፈትኑ ሓዳፊቱ ሓሳብ ሕማቕ ኣይኮነን ንእስራኤል ነቶም ህዝቢ ጋዛ ኣብ ትግራይ ክንቅበሎም ኢና መበሎም ኣብቲ ጋዛ ዝበሃል ኣብ ጂኦግራፊ ዝፈልጠቶ ኮይኑ ኣብ ደገ ባሕሪ ኣለዎ እዩ ኣብቲ ኣብ ደገ ባሕሪ ናይ ጋዛ ኣብኡ ክቡኹም ድማ ሕተቱ ምናልባት ትናቱ መረዳእታሲ ተጠማዚዙ ካብ ደገ ባሕርና ኤርትራ ገረዶ ንረክብ ንኸውን ኩሎም ሓደ ይኮይለኩም ያ ኣብቲ ኢትዮጵያ ዘሎ ናብ ኤርትራ ዝጥምት ፖለቲካናቶም ሓደ ካብ ሓደ ኣይፍለን እዩ እቲ ዝሕዝን ክፋል እዚኣቶም ከምኡ ምባሎም ኣይኮነን እቲ ዝሕዝን ክፋል እዚ ክፋል እዚ ሕጂ ንሪኦ ዘለና ተቃዋሚ ናይ ኤርትራ ኣብ ኤርትራ ዲሞክራሲ ከምፅእ ዝብል ሓይሊ بقف قميل الزراب زبلة سمع. مسي عبد ساس قبر السمينار نزي سامع زلعلوم نتتثالو عواتهم ناتكا حساب رئيتون كسميعين مجمراتي حدا تدقاقيمو زل عالدلو زعباتي مس أبي أحمد قبر له زمدنايو نسخان تاي لبل أبي أحمد سي قتالي يو جنوسايدر يو تمالي قومو تبرونيركم دم بفتحي حجاميلكم مس أبي أحمد تسرحو እዚ ሲ አንፃር እቲ ትማሊ ኣብ ጎን ካለና ዝበልኩሞ
ህዝቢ ትግራይ እዩ ዝብል ኣሎሞ ህዝቢ ትግራይ እዩ ዝብል ኣሎሞ ኣብዚ ዘለካ ትዕዝብቲ ወይ ርእቶ እንታይ እዩ ንስኻ እውን ሓደ ካብቶም ኣብ ናይቲ ናይ ኩነታት ትግራይ ዝነበረ ካብቶም ዓዊሎም ነቲ ኩነታት ወይ ከዓ ናይ ኣብ ጎኒ ህዝቢ ትግራይ ዝነበሩ ኢኻ እሞኒ ምዚ ሕጂ ዘሎ ዝኸይድ ዘሎ ዝበሃል ዘሎ መስርሕ ብኸመይ ኢኻ ተተዓርቆ ፍርቁ ጎኒ ትግራዋይ ሓደ ሓው ጎለኒ ትቃ ትግራይ ይጠቕመ ነቦይ ወደ ቦት ስለዚህ ሕጂ ኣብ ልዕሊ ሓውይ ኣብ ልዕሊ ደቂ ሓውይ ዝወስዶ ዝግምቱ ንፅር ፍርቁ ጎኒ ትግራይ ነለይ ኣዝያ ኣገዳሲት ሕታ ብዙሓት ኤርትራውያን ደለይቲ ፍትሒ ኣብ ትኩናት ናይ 2020 ዝነበረ ነቲ ኩናት ብምኹናን ነቲ ብህግደፍን ብሰራዊት ናይ ፌደራል ኢትዮጵያ ዝግበር ዝነበረ ግፍዒ ኣብ ርእሲ ተጋሩ ዓዊልና ተቃዊምና ኢና እዚ ኸ ናይ መርገፅ ጉዳይ እዩ ናይ ሰብኣውነት ጉዳይ እዩ ናይ ሕጊ ጉዳይ እዩ ስለዚ ሽዑ ከምኡ ኢልና ደው ኢልና ኢና ሕጂ እውን ዝቕየር መርገፂ ኣይኮነን እንተኾነ ግን ኣብ ግራውንድ ምስ በፃሕካ ኩናት ሓደ ባህሪ ናቱ ኪዳናት ወይ አላያንስስ ሽፍት ናይ ትግራይ ጀነራላት ኤርትራ ምስ ጀነራላት ትግራይ ይራኸብሉ ዝበሃል ዘረባ ኣሎ እንድሕር ተራኺቦም ጀነራላት ሻዕብያን ጀነራላት ተጋሩ እንታይ እዮም ዝምህርዎም ሰለስተ ነገር ይምህርዎም ሓደ ንናቶም እስር ቤት ክሰርሑ ንናቶም ኬላ ክሰርሑ ንናቶም ሓይሊ ክፈጥሩ ከምቲ ስርሒታት ሕጂ መስመራኮ ናይ ፊልጶስ እስር ቤት በይኑ ሕጂ እንታይ ንኽብል ኢሊ ከምኡ ዝብል ዘሎ እቶም ትግራይ ኣብ ትግራይ ዘለዉ ጀነራላት ቅዱሳት ስለ ዝኾኑ ናይ ብሓቂ ቅዱሳት ናይ ህዝቦም ዝሰርሑ ስለ ዝኾኑ ካብ ኤርትራ ሕማቕ እዮም ክመሃሩ ዝኽእሉ ይብሉ እሞ ፊልጶስ ንበይኑ ሰራዊት ናቱ ስለ ዝነበረ ድዩ ነቲ ኣብ ትግራይ ዝነበረ ሓይሊ ሕቁ ሰይሩ ነቲ ሕጂ ድማ ናብ ሻዕብያ ገጾም ኩሎም ጉንብሕብሕ ዝብሉ ዘለዉ እንታይ ዝርአካ ናይ ብሓቂ ፍርድ ፈጢሩሎም ከም ዘሎ እዚኦም ሰባት እዚኣቶም ኣብይ ኣሕመድ ከምዘይግደሰሎም ይፈልጥ እዮም ኣብይ ኣሕመድ እሳቶም እዮም ጉንብሕብሕ ዝብሉ ዘለዎም ኣብይ ኣሕመድ ብዛዕቦም ወላ ሓንቲ ብዛዕቦም ዝተዛረበ የብሉን ካብኦም ዝደልዮ እውን የብሉን ንሶም ክብዎ ዝኽእሉ ነገር እውን የብሉን ሓደ ካልኣይ እቲ ናይ ትግራይ ንሶም ዝኣምንሉ ዝነበሩ ሕወሓት ገዲፍዎም እዩ ካብኣቶም ክፅበየ ዝኽእል ኣብቲ ግዜኡ ኣብ ፅርግያታት ወፂኦም ሰላማዊ ሰልፊ ንምግባር ሓጊዞም እዮም ገንዘብ ንምዝዳድ ድማ ሓጊዞም እዮም ፕሮፓጋንዳ ምግባር ሓጊዞም እዮም ፋይን ስራሖም ግን ወዲኦም እዮም ሕጂ ናቶም ኣገልግሎት ናቶም ስራሕ ኣድላይ ይኮኑ ነቲ ሕወሓት ምክንያቱ ኣብ ኣዲስ ኣበባ ቦታ የብሉን ኣዲስ ኣበባ ዘሎ ኣቢ ድማ ቦታ ክቦ ስለ ዘይከኣለ ፎሪ ወፂኡ ስለ ዘሎ ንሱ ነዚኦም ሰብ ምዚኣቶም ምልጋብ ንዑ ክሳራ እዩ መክሰብ ኣይኮነን ኩሎም ይፈልጡ እዮም ኣብይ ኣሕመድ ምዚኦም ተለጊቡ ክሳራ እዩ ዘምፅኣሉ ምሻዕብያ ሽግር ስለ ዝፈጥረሉ እቲ ኣብ ትግራይ ዝነበረ እሶም ጉንብሕብሕ ዝብሉ ዝነበሩ ምዚኦም ተለጊቡ ክሳራ እዩ ስለዚ ተደርብዮም እዮም ማለት እዚኦም ክብል ከለኹ ኸማን ኣብዚ ሕየ ኣለኹ እዚ ዝመርሑ ኣካል እኮ የለን ንሱ ኣብ ዩቱብ መፅኡ ዝዛረብ ዘሎ ስለዚ ክዛረብ ከሎ ከምዚ ዓብ ሓይሊ ዘለዎ ውድብ ዘለዎ ኣይኮነን ግን እቲ ዘረባ ንዑ ዝመስሎ ሰብ ኣለ መንእሰይ ከምዚ ዓብይ ፖለቲካዊ ስልጣን መርሕነት ወይ ከዓ ህዝብን መንእሰይን ወዲቡ ዘሎ ኣይኮነን እቶም ንሱ ዝበደቦም እቶም ንዑ ዝስዕቡ ዝነበሩ ኩሎም እስር ቤት ኣለዎ እሱ ጎራሕ ስለ ዝኾነ ጥራይ ተሪፉ እቶም ኣያሹ እስር ቤታት እዮም ሂወቶም ወረቐቶም ተበላሽ እዩ ወላ ክንቃለስ ኢና እንተኢሎም እውን ዕድል የብሎምን ዲፖርት ጥራይም ክኾኑ ዝኽእሉ ንሱ ግን ተሪፉ ስለ ዘሎ ምስቲ ካልኣይ ጓሓላሉ ስለ ዝኾኑ ፅቡቅ ገይሩ ይሰርሓሎም ኣሎ እቲ ንሳቶም ዝድግፍዎ ዝነበሩ ትግራይ ግን ጉሒፍዎም ስለዝኾነ ጎል ኣትዮም እዮም እዚኣ እታ ዘረባ ድማ እሞት መንግስቲ ይፈልጥ እዩ ካበልካ ከመይ ገይሩ ዳሰርሓሎ ተሓቢኡ ክትብሉ ትኽእሉ ኢኹም ዝተሓበርኩ በጀነራል ጻድቃን ኣማካይነት ነው የሚካሄደው የተባሂለ ብመንጎኝነት ጀነራል ጻድቃን ይዝካየድ ዘሎ ተባሂለ እሳ ተሓሳሲባትኒ እዚ ጀነራል ጻድቃን ኣብ ኤርትራ ተሓሳስቡ ኣይቀድወንን ሕማቕ ተሓሳስባ እዩ ዘለዎ ውግእ ከምዛ ለይቲ እንዳተማህለለ ዝፅበያ እዩ ዝመስል ናይ ከምኡ ተመክሮታት ስለ ዘለኒ የስቑኢለ ይኮንኩን ከምኡ ዝብል ዘለኹ መንግስቲ ኣብይ ብዕሊ ፈሊፅዎ ድዩ ነዚ ጉባኤ ወይስ ከምዚ ፔት ፕሮጀክት ብሎ ብጎኒ ብኢንቴሊጀንስ ገይሩ እዩ ዝስርሖ ዘሎ ናይ ስለይ ኣካል ጀነራል ጻድቃን ብዘይ ናይ ኣብይ ኣፍልጦ እሞ ኣብ ኣዲስ ኣበባ ገለ ነገር ክገብር ኣይክእልን ተሓቢኡ ዝኾነ ኮይኑ ቅድሚኹም ዝሓለፈ ፀገማት ስለ ዘሎ ንዕኡ ኣፅኒዕኩም ክትጥንቀቑ እየ ዝላብወኩም ዘሎ ኣጋጢሙ ብዘይ ካብ ትግራይ ማለት እዩ ሻዕብያሲ ኣብ ዝባን ብልፅግና ተሓዚሉ ተዘይኮይኑ ናብ ትግራይ ቆላሕ ከም ዘይብል ተረጋጊፂ እዩ ቲዲኤፍ ክሪኢ ከለዉ ከመይ ከም ዝውህርሩ እውን ርኢና እዮም ናብቲ በረኻ
ብዙሕ ሓሳባት እውን ኢንተርቪው ንገብሮም ነርና ከመይ ከም ሻዕብያኩም መሬት ትግራይ እኒ ድሓን ናብኡ መፀልክ ንሱ ካሊእ ስቶሪ እዩ ሕዚ ማለት በይኑ እንዳሃለውስ መሬትና ሒዝዎ ከፍ ኢሉኒ ውፃእ ይበልናዮን ወይ ውፃናዮን ህዝቢ ሰራዊት እውን ኣብ ትግራይ ኣሎ ንሱ ስለዚ መሬት ዝተመንጠለ ህዝቢ ንሱ ናይ ህዝቢ ፀገም ወይ ናይ ሰራዊት ፀገም ኣይኮነን አንተ ወዘልኩ ናይ ሻዕብያን ናይ ብልጽግናን ይፈላለዩ ሻዕብያ ከመይ ገርና ከም ነዳኹሞ ተንኮል ስለ ዘለዎ ናይ ብልጽግና ስርዓት እውን ከመይ ገርና ከም ነዳኹሞ ክልቲኡ እናፈለና ኢና ነርና الحزب وانا يعني تقديكم هو قد الى تقمدنا نسو مسون تقدمنا انت عينت كسار حقات منا خيل كم عينت تنكل قدمنا خطني حيل تنكلኛ ስለዝኾነ هذه افتو وتي 100 مطيومن وتي 10 مطيومن افلا ገርና ነብሪ وتي 10 مطيوم كنت 300 نعم وتي 100 مطيوم ግን كنت حرينا نعم كم دي ገርና معنا انا ሻዕብያ ከዓ ኣነ ዋላ ሕዚ እውን የኮነ ሕዚ እውን ብጣዕሚ እዮም ዘፍርሑ ሰራዊት ሻዕብያ ብጣዕሚ እዮም ዘፍርሑ በቃ ስልክና ባዕኸ ቀጥቀጥ ኢለ ፀበል መፂና ኣርጋውና ተገጨ ነርና ብሕትና ዝክደ ኣዩ ማዕዶ ኩሉ ፈሪሕን ድግ ሕጂ ትዕንክላሎናቶም ድሓን ፅብቕቲ መልሲ ኣብዚኣ ረኺበሎም ነይረ أنتم زولنا تواناون علم فطرنا أبورحي تحي كرتاكسل حدي وانا بحدي قزوف وعلا ما تلي مديرا بزوح تتغعلا شابو جبجبا صغيرا نبزة في الرح دورنا غلا أبتي كل برغا حوز بلات أكا مسعن بسايا أي كتقدم قدي ما كتسعر تتعمدا أبتمتم مسي نقص انسسا فيت نفيت تراغبا زقر ملاب لخ عربيبا ستي حتو نبايتا زي من زانتا مانتي اللي هوي عبزبان بسات غيطا راي وحي لي زي فلتكون فلتو لي نزي نقص انسسا ست عيوب علي لكان سخركو حماغي عملي تايمو يعبس حلم دو كوينو قادم برتزغون اللي نزي كله زان حبرم زخون قال عابل لا غيرو نت حلمامسي اجهد ابيلو كل جينا جيغا خيفصم خلو ملبم هبو مالو نغتل اوروبا زمصو مسكاب اسيا زمصو مسكاب افريقا زمصو مس كله باكا تراخيمنا نحقص لنا حجون زروت نقبر لنا انا بحمله ديسيز بحال زبله يبل بيمان صقاب قبلت بحر ኤርትራ ብምንም ተኣምር ሓንቲ ነገር ትንክፋይል ካብ ናብ ካልእ ንኤውሮጳ ንኸይድሲ ናብዚ ንምፃእ ንሕና ኣብ ኤውሮጳ እንዲና ንነብር ብዙሕ ንፈልጥ ኢና ንበዓል ቱርክ ንኸይድ ንበዓል ግሪክ ንኸይድ ኢና ከምዚ ናይ ቀዳማይ ዓለም ኮይኑኹም በዓል ዱባይ ገለ መለስ ቦታ እዚ ብህንፃታትን ካልእ ተወሊዑ ብግዝ ሰብስብ ዘሎ ፍሉይ ሕዘር ኮይኑ ይስማዓካ ክሪ ኮለና ሕጉሳት ኢና ኣብ ኤርትራ ኣለና ኢና ንብል ነርና ኩላሕና ሓንቲ ወይሲ ክንኣቱ ከለና ኣብ ፀሙና ማኪናስ ኢለ نزي هزو نسرقه أنا بحكي أنا كي موت كسر قاعد خير أقصى سايق قاعد موت كي يدبل حزب الناس كوري الله وبقى تبدأ قدر الله دير عيد الناس كوري زرامو أجركا صوت تعذبا انتي دينا نفرز لنا مالت اير لينكس قبر وزلو فيديوهات كبير تراز وزلو فيديوهات ኣብዚ ደገ ሰብ ስትረስ ከይገብር ብሰንኪ እዚ ቪድዮታት እዚ ብሰንኪ እዚ ስእልታት እዚ ጭንቀት ገይሮም ኣብ ቤት በቃቶም ኤርትራ ሕማቅ ክትከውን እምበር ፅቡቅ ክትከውን ዘይደልዩ ምስናቶም ስራሕ ዘይከደሎም ክሓምዮም ግን ንሶም ከይሓሚ ኢልና ድማ ፅቡቅ ነገር ካብ ምትሕልላፍ ዓዲ ክንውዕል ኣይኮናን ፅቡቅ ገበርኩም ይሕመሙ ኢና ንብል ዘለና ብማሕበር ቱሪዝም ዝተዳለወ ሓገዝ ነቲ ህዝቢ ሓገዝ ነቲ መንእሰያት ባሕሩን ህዝቡን ከላሊ ባሕሩን ከላሊ ዝተገብረ እዩ ማለት እዩ ንሼክ ሰዒድ خدلو ማለት እዩ ሕጂ እውን ነይሩ እዩ ብናይ ዳህለክ ሆቴል ዝዳለዋ ዝነበራ ነይረን እየን ናይ ሎሚ ዓመት ፍልይ ዘብል ከዓ ባዕሉ ማሕበር ቱሪዝም ዘዳለዎ ናይ ግሊ ኣዳልዩ ነቲ ህዝቢ ሌላ ምስ ባሕሩ ነቲ መንእሰያት ነቲ ቆልዑትካ ሌላ ምስ ባሕሮም ንምግባር ኣብ ባሕሪ ከዓ ዝኾን ነገርናቶም ንኸርኢ ንሼክ ሰዒድ ንኸይድ ኣለና ሰላም ክቡር ሓውና ኣሰበላ እዚ ፕሮግራም እዚ ብተዳልዩ ساعات حموشين فرقان مشت يوجد وعاد مناظم هذا راي فكرني تبغى وحوش هاي البحري ليتي حضروه انا من معتها ونوع علمها
ኣብዚ ዝመጽእ ኩሉ ግዜ ቆልዑትካ ደቅካ ሒዝካ ከምኡውን ኣጣል ሒዝካ ጠልካ ሒዝካ ትመጽእ ኣብዚ ማለት ፕሮግራም ተብዕለሉ ቦታ እዩ ሼክ ሰዒድ ከዓ ቦታ ጥንታዊ ቦታ ካብተን ደሳታት ናይ ሃገርና ሓንቲ ካብኣተን እያ ናይ ጥንታዊት ቦታ እያ በቲ ትዝከረሉ ቦታ እቲ ንሪኦ ዘለና ቅድሚና ዘሎ መስጊድ ናይ ሼክ ሰዒድ ዝበሃል ቡያ ሼክ ሰዒድ ትበሃል ኣብዚ ግዜ እዚ ከዓ ደሴት ሓምላይ ደሴት ኢላ ከዓ ካልኣይ ሽማ ትፅዋዕ እንትሪኦ ዘለኹም ሰባት ሕጉሳት ዘናጉዕዮም ዘለዎም ዝነጋዮም ዘለዉ ህዝብና ኣብኦም ክነብለኩም ኢና ሓደ ሰባት ከዓ ንሶም ከዓ ኢንተርቪው ክንገብር ኢና ተኸታተሉና ኢኹም መደብና እዚ ይመስል እዋይ ኣታ ክንደይ ፅቡቕ እያ እታ ድሓነቶ ሚኒስትር ቱሪዝም this is exactly what we wanted ካብ ቴክሳስ መፅእ ኣብ ፈንቅል ፅቡቕ ብጣዕሚ ፅቡቕ ቅድሚ ሕጂ ኸ ትመፅእ ነርካ በዓል ፈንቅል ዋላ ንፈለማ ግዜ ኻ ንመጀመርያ ግዜ ኢሎሚ ከመይ ረኺብካዮ ብጣዕሚ ፅቡቕ መሳጢ ነይሩ ትማሊ ፕሮግራም ነይሩ ፕሮግራም ከይድና ተዘናጊዕና ሙዚቃ ርኢና ተሓጒስና ሃዋሃው ከዓ ክነታይርካ ብጣዕሚ ፅቡቕ ኤርሊንክ ከዓ ብዝያዳ ሓደ ነገር መኪናስ ባኮ ይኮን ደቂዳ ሞተር ደቂዳ ነቲ ባህልን ነቲ ክብርታትን ነቲ ኩሉ ምስ ኣብ ኩሉ ዓለማ ዘሎ ሰባት ኣራኺብካ ሓበሬታ ምምሕልላፍ ቀሊል ነገር ኣይኮነን you guys the best بحفش انتينا نرزلنا ناي بحكي دس زبل كونتاتنا نرزلنا and it is it's just beautiful amazing حزب إيرترا كمزي له حقوس كريه خلنا كابزن العلى حقوس كلي كلني منستر توريزم إيرترا دما I really hope that video انت تبصحوا منيرات brilliant حزب إيرترا نحدا نجر مجمريا كفتور له كفلتر له مسفلته يقعد زغد ስለዚህ this is a very nice work amazing work حزب إيرترا دجوزلو كمزي غيرك خاصعبو نعم صعب حيل ده يكونسي بويكا كتجدد ده يكونس ماغنيت كوين كسحب لك and this is exactly اتسب كم يجيرنا بعدو خي كم زغل انت اتزي كدسل زلو سب كم زخماي مالتيو تمسات كم زسمعو عبز بوتاس أبيرترا خيد انت كجبر غل انت حسابات ناي فيكيشن على أبيك كي تغل انت كتجبر تغل كابتيور ده يكون بتكبر نريال لنا إيرلينك يكونوا كالوت ميدياتات كم زغيركم تعرفوا زلهم كم وتر جزيه يزبلكم ناي بحق تصبق صراح نزوم ميديا تازياتهم تتبابعنا دما برقت من سي بملو نعدو حدا جزيه يكون كل ثلاثه جزيه خي كم زغل كجبر كم زغلنا نرزلنا إيرترا زي تعدنا صقاتا زلوا هاجر نسبه إيرترا 5-6 جزيه بعصفك بصحت تخل هاجر يا زلاتنا حزبنا بس عبيتنا هاجرنا كتريو خلها ازي سفي زغون هاجر لعل عقمو صقاتا زلوا ابحر يخون مريتو ስለዚህ ኤርትራዊ እቲ ዝበለፀ ሃገር ከም ዘለዎ ክስምዖ ክኽእላሎ እዚ ድማ ብትዮር ጥራይ ዘይኮነ ብተግባር እውን ሰብ ክፈልጦ ዘለዎ ኮይኑ ይስማዓኒ ኤርሊንክን ከምኡ ድማ ሚኒስትር ቱሪዝም ድማ ግሬት ወርክ ፅቡቕ ስራሕ ናይ ብሓቂ ደስ ዘብል ስራሕ ነቶም ፀላትና ሓንቲ ቁራፅ ቪድዮ ሒዞም ኮለል ዝብሉ ከምዚ ጌርካ ፅቡቕ ጌርካ ኢኻ ልቦም ፅቡቕ ጌርካ መልሲ ትቦም ልዕሊ ኩሉ ድማ ህዝቢ ኤርትራ ፅባቐ ናይ ዓዱን ናይ ባሕሩን ብምርኣዩ ሓጎስ ተሰሚዕኒ ላይክ ግበሩ ሰፖርት ግበሩ ከይትኩም ኤርሊንክ እውን ሰፖርት ግበሩ እናበልኩ ናይ ሎማ ሃሳብ ዝጉዳይ مزيات أنت درفي نايزر سناي